ምሸት እዚ። ሎሚ እውን ከም እንደገና እግዚኣብሔር ወይ ሃሌሉያ ክንራኸብ፣ እግዚኣብሔር ኣብ ቤትካ ክንመጽእ እግዚኣብሔር ስለ ዝፈተኻ፣ ምሕረትካ ስለ ዝበዝሓልና፣ ፍቕርኻ ስለ ዝበዝሓልና፣ ሓልዮትካ ስለ ዝበዝሓልና፣ ምጥንቃቕካ ስለ ዝበዝሓልና እዩ እሞ እግዚኣብሔር፣ ናይ ብሓይልናን ናይ ብኽእለትናን ረድኤትናስ ንስኻ ኢኻ እግዚኣብሔር። ረድኤተይሲ ካበይ እዩ ዝመጽኣኒ ከም ዝበለ ባርያኻ፣ ረድኤተይሲ ካብቲ ሰማይን ምድርን ዝፈጠረ እግዚኣብሔር እዩ ዝመጽኣኒ። ሃሌሉያ። ረድኤትና ንስኻ ኢኻ። ሰማይን ምድርን ዝገበርካ፣ ኣብኡ ዘሎ ኩሉ ዝገበርካ፣ ትንፋስ ዝሃብካና እግዚኣብሔር፣ ዘይበቐቕካልና እግዚኣብሔር ወይ ተመስገን፣ ተመስገን። ሎሚ ድማ ከም እንደገና እግዚኣብሔር ወይ ሃሌሉያ፣ እቲ ዘለኹ እየ ዘለኹ ዝበልካ ሎሚ እውን እግዚኣብሔር ክትመጽእ። ሃሌሉያ፣ ሃሌሉያ፣ ሃሌሉያ። ናይ ክብሪ ንጉስና፣ ክቡር ዕድምና እግዚኣብሔር ንስኻ ክትከውን። ሃሌሉያ። ኣሕዋተይ፣ እግዚኣብሔር ይባረኽ። ኣብቲ የሱስ ዘለዎ፣ ኣብቲ መንፈስ ጎይታ ዘሎ፣ ኣብኡ ሓርነት ኣሎ። ሃሌሉያ። እቲ ብሓርነት ከመላልሰና ዝኽእል ናይ እግዚኣብሔር መንፈስ ኣብ ማእከልና ክኸውን። ሃሌሉያ። ኣኼባና ካብቶም ናይ ካልኦት ኣኼባ፣ ሃሌሉያ፣ ዘፍሊ ናይ እግዚኣብሔር መንፈስ ስለ ዘሎ እዩ። ሃሌሉያ። ንሕና ስለ ዘለና ጥራይ ኣይኮነን፣ እግዚኣብሔር ስለ ዘሎ። ሃሌሉያ። ኣኼባ ኣወዳትን ኣዋልድን ዘይኮነስ ህይወት ዘለዎ፣ መንፈስ ዘለዎ፣ ጣዕሚ ዘለዎ፣ ምሕረት ዘለዎ፣ ፍቕሪ ዘለዎ፣ ለውሃት ዘለዎ ሕብረት። ሃሌሉያ። እዚ እዩ ናይ ጎይታ። ሃሌሉያ ኣሕዋተይ። እግዚኣብሔር ይመስገን። ኣሜን። ሃሌሉያ። ኩሉ ክብሪ ንዑ ይኹን። እግዚኣብሔር ይባረኽ። ሃሌሉያ። ሃሌሉያ። ጎይታ ተመስገን። ነመስግነካ ኣሎና። ረድኤተይ እንዳበልካና እንዳበልና ንእግዚኣብሔር ክነመስግኖ ኢና። ወይ ሽሩን ነቲ ንረድኤትካ ብልዕሊ እንኡ ኣብ ደበናታትን ኣብ ሰማያትን እተወጥሐ ኣምላኽ ዝመስሎ የለን። እግዚኣብሔር ይመስገን። የዒንትና ካብ ኣኽራን ኣልዒልና፣ እግዚኣብሔር ይመስገን። የዒንትና ካብ ሰባት ኣልዒልና፣ የዒንትና ካብ ኩነታትና ኣልዒልና፣ የዒንትና ካብ ነፍስና ኣልዒልና ናብ እግዚኣብሔር፣ ሃሌሉያ፣ ክነብል ኢና። እግዚኣብሔር ይመስገን። የዒንቲ ሰብ ኣብ እግዚኣብሔር ክጥምት እንከሎ ድኻም እንተሎ ኣይደክምን እዩ። ሃሌሉያ፣ ሃሌሉያ። ምኽንያቱ ንሱ ስለ ዘይልወጥ፣ ንሱ ምሕረቱ ንዘለኣለም ስለ ዝኾነ፣ ፍቕሩ ንዘለኣለም ስለ ዝኾነ፣ ካብ ዝወደቕናዮ ዘልዕለና፣ ካብ ድኻምና፣ ሃሌሉያ፣ ኣልዒሉ ዘተንስኣና እግዚኣብሔር ይመስገን። ንሱ እሙን እዩ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ተመስገን ኢየሱስ። ሃሌሉያ። ተመስገን፣ ተመስገን እግዚኣብሔር፣ ረድኤትና ስለ ዝኾንካ። ሃሌሉያ። ምርኩስና ስለ ዝኾንካ፣ ተጸናንዓና ንስኻ ስለ ዝኾንካ ጎይታ። ሃሌሉያ፣ ሃሌሉያ። ሰይ መንፈስ ቅዱስ። ሃሌሉያ። ነዚ ረድኤት ዝኾነ ኣምላኽና እግዚኣብሔር ይመስገን። ረድኤት ኢኻ ኣምላኸይ እንዳበልና ክነመስግኖ ኢና። እግዚኣብሔር ይመስገን። ምርኩስ ዝኾነና፣ ሃሌሉያ፣ ዝሓገዘና፣ ዘለዓለና፣ ዝተሰከመና እግዚኣብሔር ንሱ እሙን እዩ። ሕጂ እውን፣ ሃሌሉያ፣ ኣሎ። እግዚኣብሔር ይመስገን። እቲ ዘለኹ እየ ዘለኹ ዝበለ ሎሚ ድማ ኣሎ። ሃሌሉያ። ክበጽሕ፣ ክፍውስ፣ ሃሌሉያ፣ ክድህስስ ንሱ እሙንን፣ ሃሌሉያ፣ ጻድቕን እግዚኣብሔር ይባረኽ። ሃሌሉያ። ረዲኻኒ ኣምላኸይ፣ ምርኩስ ኮይንካኒ፣ ሓጊዝካኒ ፍትወይ፣ ኣበርቲዕካኒ ብዝኸደ ኩሉ እናመጻካ ህይወተይ ድም ብበረኸትካ ይመደደ ኩሉ ቅድመይ ናወጻካ ህይወተይ ለምሊሙ ብበረኸት ሒድካ። ረዲኻኒ ኣምላኸይ፣ ምርኩስ ኮይንካኒ፣ ሓጊዝካኒ። ኣበርቲዕካኒ ፍትወይ ኣበርቲዕካኒ ብዝኸደ ኩሉ ቅድመይ እናወጻእካ ህይወተይ ለምሊሙ ብበረኸት ቤትካ ብዝኸደ ኩሉ ቅድመይ እናወጻእካ ህይወተይ ለምሊሙ ብበረኸት ቤትካ ረዲእካኒ ኣምላኸይ ምርኩስ ኮይንካኒ ሓጊዝካኒ ፍትወይ ኣበርቲዕካኒ ብዝኸዶ ኩሉ ቅድመይ እናወጻእካ ህይወተይ ለምሊሙ ብበረኸት ቤትካ ብዝኸዶ ኩሉ ቅድመይ እናወጻእካ ህይወተይ ለምሊሙ ብበረኸት ቤትካ ከይወድቕ ከይሕለል ጼርካኒ ኣብ ኣእዳውካ ጸኒዐ ኣለኹ ክብሪ ይኹን ንዓኻ ከይወድቕ ከይዕንቀፍ ጼርካኒ ኣብ ኣእዳውካ ጸኒዐ ኣለኹ ክብሪ ይኹን ንዓኻ ከይወድቕ ከይወድቕ ከይዕንቀፍ ጼርካኒ ኣብ ኣእዳውካ ጸኒዐ ኣለኹ ክብሪ ይኹን ንዓኻ ኣብ ዘመን ግሽነተይ ስምካ ኮይኑኒ ኣሎ ሓበነይ ሓበነይ ኣብ ዘመን ግሽነተይ ስምካ ኮይኑኒ ኣሎ ኩርዓተይ ንዓይ ክብረይ ኣብ ዘመን ግሽነተይ ስምካ ኮይኑኒ ኣሎ ሓበነይ ሓበነይ ኣብ ዘመን ግሽነተይ ስምካ ኮይኑኒ ኣሎ ኩርዓተይ ንዓይ ክብረይ ሰላመይ ካብ እግዚኣብሔር ሰላመይ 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 ካብ እግዚኣብሔር ሰላመይ ሰላመይ ህይወተይ ካብ እግዚኣብሔር ህይወተይ ህይወተይ ሃሌሉያ ህይወተይ ካብ እግዚኣብሔር ህይወተይ ህይወተይ ኣብ ዘመን ግሽነተይ ስምካ ኮይኑኒ ኣሎ ሓበነይ ሓበነይ ኣብ ዘመን ግሽነተይ ስምካ ኮይኑኒ ኣሎ ኩርዓተይ ንዓይ ክብረይ ኣብ ዘመን ግሽነተይ ስምካ ኮይኑኒ ኣሎ ሓበነይ ሓበነይ ኣብ ዘመን ግሽነተይ ስምካ ኮይኑኒ ኣሎ ሰላመይ ንዓይ ክብረይ ሰላመይ ካብ እግዚኣብሔር ሰላመይ ሰላም ሃሌሉያ ሰላመይ ካብ እግዚኣብሔር ሰላመይ ሰላመይ ህይወተይ ካብ እግዚኣብሔር ህይወተይ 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 ካብ እግዚኣብሔር ሃሌሉያ ህይወተይ ህይወተይ ህይወትና ዝኾነ ሃሌሉያ ኣብ ዘመን ግሽነትና ህይወትና ዝኾነ ሃሌሉያ ቀረባና ዝኾነ ሃሌሉያ ካብ ትንፋስና ዝቐረበ ሃሌሉያ የሱስ ወዲ ኣምላኽ ቀረባይካ ንዝደልዩኻ እግዚኣብሔር ንዝጸምኡኻ ዘንጀርበብ ህይወቶም ከም ዘይነጽፍ ሩባ ነዚ ምስክሬ ኣነ ኣብ ዘመነይ ይውድለይ ጸቢቑ ኮንካ ክፍሊ ርስተይ ቀረባይካ ንዝደልዩኻ እግዚኣብሔር ንዝጸምኡኻ ዘንጀርበብ ህይወቶም ከም ዘይነጽፍ ሩባ ነዚ ምስክሬ ኣነ ኣብ ዘመነይ ዕድለይ ጸቢቑ ኮንካ ክፍሊ ርስተይ ቀረባይካ ንዝደልዩኻ እግዚኣብሔር ንዝጸምኡኻ ዘንጀርበብ ህይወቶም ከም ዘይነጽፍ ሩባ ነዚ ምስክሬ ኣነ ኣብ ዘመነይ ዕድለይ ጸቢቑ ኮንካ ክፍሊ ርስተይ። ሃሌሉያ። ሰይ መንፈስ ቅዱስ ቀረባና ዝኾንካ ሃሌሉያ እሙን ዓርኪ ሃሌሉያ ካብ ኣቦ ካብ ኣደ ትምረጽ ሃሌሉያ ካብ ጸሊምን ቀይሕን ሃሌሉያ ትምረጽ ሃሌሉያ ተመስገን። ቀረባይካ ንዝደልዩኻ እግዚኣብሔር ንዝጸምኡኻ ተን ጀርበብ ህይወቶም ከም ዘይነጽፍ ሩባ። ነዚ ምስክር ኣነ ኣብ ዘመነይ ዕድለይ ጸቢቑ ኮይንካ ክፍሊ ርስተይ ይወድቕ ከይዕንቀፍ ጼርካኒ ኣበዳውካ ጸኒዐ ኣለኹ ክብሪ ይኹን ንዓኻ። ከይወድቕ ከይዕንቀፍ ጼርካኒ ኣበዳውካ ጸኒዐ ኣለኹ ክብሪ ይኹን ንዓኻ። ኣብ ዘመን ግሽነተይ ስምካ ኮይኑኒ ኣሎ ሓበነይ ሓበነይ። ኣብ ዘመን ግሽነተይ ስምካ ኮይኑኒ ኣሎ ሰላመይ ንዓይ ክብረይ። ኣብ ዘመን ግሽነተይ ስምካ ኮይኑኒ ኣሎ ሓበነይ ሓበነይ። ኣብ ዘመን ግሽነተይ ስምካ ኮይኑኒ ኣሎ ደጀነይ ንዓይ ክብረይ። ሰላመይ ኢኻ እግዚኣብሔር ሰላመይ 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 ኢኻ እግዚኣብሔር ሰላመይ ሰላመይ። ህይወተይ ኢኻ እግዚኣብሔር ህይወተይ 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 ኢኻ እግዚኣብሔር ህይወተይ ህይወተይ። ሃሌሉያ። ሃሌሉያ። ቅርብ ቅርብ እንተበልኩኻ ቅርብ ቅርብ እንተበልኩኻ መመሊስካ ትፍቶ ኣምላኽ መመሊስካ ትቕረብ ኣምላኽ መመሊስካ ትፍቶ ኣምላኽ መመሊስካ ትፍቶ ኣምላኽ። ቅርብ ቅርብ እንተበልኩኻ ጽግዕ ጥብቕ እንተበልኩኻ መመሊስካ ትፍቶ ኣምላኽ መመሊስካ ትቕረብ ኣምላኽ መመሊስካ ትፍቶ ኣምላኽ መመሊስካ ትፍቶ ኣምላኽ። ቅርብ ቅርብ እንተበልኩኻ ቅርብ ቅርብ እንተበልኩኻ መመሊስካ ትፍቶ ኣምላኽ መመሊስካ ትፍቶ ኣምላኽ መመሊስካ ትፍቶ ኣምላኽ መመሊስካ ትቕረብ ኣምላኽ መመሊስካ ትጥበቕ ኣምላኽ መመሊስካ ትጥበቕ ኣምላኽ። ቅርብ ቅርብ እንተበልኩኻ ጥብቕ ጽግዕ እንተበልኩኻ መመሊስካ ትፍቶ ኣምላኽ ሰይ መመሊስካ ትፍቶ ኣምላኽ መመሊስካ ትቕረብ ኣምላኽ መመሊስካ ትቕረብ ኣምላኽ መመሊስካ ትፍቶ ኣምላኽ መመሊስካ ትፍቶ ኣምላኽ እሰይ። ቅርብ ቅርብ እንተበልኩኻ ሃሌሉያ ቅርብ ጽግዕ እንተበልኩኻ መመሊስካ ትፍቶ ኣምላኽ መመሊስካ ትቕረብ ኣምላኽ መመሊስካ ትፍቶ ኣምላኽ መመሊስካ ትፍቶ ኣምላኽ መመሊስካ ትቕረብ ኣምላኽ መመሊስካ ትፍቶ ኣምላኽ መመሊስካ ትፍቶ ኣምላኽ መመሊስካ ትቕረብ ኣምላኽ። ቅርብ ቅርብ እንተበልኩኻ ጥብቕ ጽግዕ እንተበልኩኻ መመሊስካ ትፍቶ ኣምላኽ መመሊስካ ትፍቶ ሰይ መመሊስካ ትፍቶ ኣምላኽ መመሊስካ ትፍቶ ኣምላኽ መመሊስካ ትቕረብ ኣምላኽ መመሊስካ ትቕረብ ኣምላኽ። ቅርብ ቅርብ እንተበልኩኻ ቅርብ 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 ጽግዕ እንተበልኩኻ መመሊስካ ትፍቶ ኣምላኽ መመሊስካ ትቕረብ ኣምላኽ መመሊስካ ትፍቶ ኣምላኽ መመሊስካ ትፍቶ ኣምላኽ። ቅርብ ቅርብ እንተበልኩኻ፣ ጥብቕ ጽግዕ እንተበልኩኻ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትጥበቕ ኣምላኽ፣ መመሊስካ ትጥበቕ ኣምላኽ፣ መመሊስካ ትጽበቕ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትጽበቕ ኣምላኽ። ተስፋ ዘይብለይ ኣይኮንኩን፣ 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 ተስፋ ዘይብለይ ኣይኮንኩን። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትደክምሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትምረርሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትደክምሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ። ተስፋ ኣሎ ብኣምላኽ። ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን። ነፍሰይ ከይትደክምሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትምረርሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትወድቕሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ሃሌሉያ፣ ሰይ፣ ሃሌሉያ፣ ሃሌሉያ። ተመስገን። ሃሌሉያ፣ ሃሌሉያ። ኩሉ ክለዋወጥ፣ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየርሲ፣ ንስኻ ዘይትቀያየር ጎይታ የሱስ። ኩሉ ክለዋወጥሲ፣ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየርሲ፣ ንስኻ ዘይትቀያየር ጎይታ የሱስ። ኩሉ ክልወጥሲ፣ ንስኻ ዘይትለዋወጥ ጎይታ የሱስ። ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትደክምሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትምረርሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ሰላመይ ኢኻ እግዚኣብሔር፣ ሰላመይ፣ ሰላመይ፣ ሰላመይ ኢኻ እግዚኣብሔር፣ ሰላመይ፣ ኧረ ሰላመይ ኢኻ ንስኻ። ክብረተይ ኢኻ እግዚኣብሔር፣ ክብረተይ፣ ክብረተይ፣ ህይወተይ ኢኻ እግዚኣብሔር፣ ክብረተይ፣ ንዓይ ክብረይ። ሰላመይ ኢኻ እግዚኣብሔር፣ ሰላመይ፣ ሰላመይ፣ ሰላመይ። ሰላመይ፣ ሰላመይ፣ ህይወተይ ኢኻ እግዚኣብሔር፣ ህይወተይ፣ ህይወተይ፣ ህይወተይ ኢኻ እግዚኣብሔር፣ ህይወተይ ንዓይ ክብረይ። ሃሌሉያ፣ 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 ኢየሱስ። ሃሌሉያ፣ ሃሌሉያ፣ ኢየሱስ። ሰላመይ እግዚኣብሔር፣ ሰላመይ፣ ሰላመይ፣ ሰላመይ ኢኻ እግዚኣብሔር፣ ሰላመይ፣ ሰላመይ፣ ህይወተይ ኢኻ እግዚኣብሔር፣ ህይወተይ፣ ህይወተይ፣ ህይወተይ ኢኻ እግዚኣብሔር፣ ህይወተይ፣ ህይወተይ። ሃሌሉያ። እግዚኣብሔር ይመስገን፣ ህይወትና ስለ ዝኾንካ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ጎይታ ከምኡ ኢልዋ ነታ ሳምራዊት ሰበይቲ፣ "ካብዚ ዝሰቲ ዘበለስ መሊሱ ክጸምእ እዩ።" እግዚኣብሔር ይመስገን። ካብ ጎይታ ክንሰቲ እንከለና ግን እግዚኣብሔር፣ ሃሌሉያ፣ ምንጭና ፈልፋሊ እዩ ዝኸውን። እግዚኣብሔር ይባረኽ። የዒንትና ናብኡ ክንጥምት እንከለና እግዚኣብሔር ይመስገን። ድኻም ከሎ ክንሱስ እግዚኣብሔር ይባረኽ። ናብቲ ተሰቕለ ኢየሱስ ክርስቶስ፣ ናብቲ ወዲ ኣምላክ ክንጥምት እንከለናስ ንሱ ስለ ዘይወድቕ ድሕለጽ መሊስና ንብርትዕ። እግዚኣብሔር ይባረኽ። ንኣምላኽና መሊስና ክብሪ ክንህቦ ኢና። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ሃሌሉያ። ንስኻ ሃሉ ጥራይ ምሳይ ክንብሎ ኢና። እግዚኣብሔር ይመስገን። ሃሉ ንስኻ ጥራይ ምሳይ። ሃሌሉያ። ንስኻ እንተለኻ ኩሉ ኣሎ። ንስኻ እንድሕር ኣለኻ እግዚኣብሔር ይባረኽ። ኩሉ ጽቡቕ እዩ። እግዚኣብሔር ይመስገን። ሃሌሉያ። እስከ ብእልልታ። ሰይ። ሃሌሉያ። ሃሉ እምበር ንስኻ ምሳይ፣ ምሳይ፣ ጽኑዕ እዩ ብኣኻ ልበይ። ተኣማሚነየ ዝወጽእ ክመልስ ንምርኮይ። ሃሉ እምበር ንስኻ ምሳይ፣ ምሳይ፣ ጽኑዕ እዩ ብኣኻ ልበይ። ተኣማሚነየ ዝወጽእ ርግጽ እዩ ዓወተይ። ሃሉ እምበር ንስኻ ምሳይ፣ ምሳይ፣ ጽኑዕ እዩ ብኣኻ ልበይ። ተኣማሚነየ ዝወጽእ ክመልስ ንምርኮይ። ሃሉ እምበር ንስኻ ምሳይ፣ ምሳይ፣ ጽኑዕ እዩ ብኣኻ ልበይ። ተኣማሚነየ ዝወጽእ ርግጽ እዩ ዓወተይ። ሃሉ እምበር ንስኻ ምሳይ፣ ምሳይ፣ ጽኑዕ እዩ ብኣኻ ልበይ። ተኣማሚነየ ዝወጽእ ክመልስ ንምርኮይ። ሃሉ እምበር ንስኻ ምሳይ፣ ምሳይ፣ ጽኑዕ እዩ ብኣኻ ልበይ። ተኣማሚነየ ዝወጽእ ርግጽ እዩ ዓወተይ። ኣብ ምድረ በዳ ነፍሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ኣብ ምድረ በዳ ነፍሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ተለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ትንፋስ ይሰኩዕ እዩ። ተለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ትንፋስ ይሰኩዕ እዩ። ኣብ ምድረ በዳ ነፍሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ኣብ ምድረ በዳ ነፍሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ኣለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ትንፋስ ይሰኩዕ እዩ። ተለኻ ምሳይ ኩሉ ጽቡቕ እዩ፣ ዝሞተ ነገረይ ህይወት ይዘርእ እዩ። ተለኻ ምሳይ። ምሳይ ኩሉ ደሓን እዩ። ዝሞተ ነገረይ ትንፋስ ይሰኩዕ እዩ፣ በረኸተይ እዩ ዝብሎ፣ ተባሪኸ እንዴ ዝብሎ፣ ኣንጀርቢቡኒ ዝብሎ፣ መሊኡለይ እዩ ዝብሎ። ምሳይ ክትህሉ ከለኻ፣ ምሳይ ክትከውን ብኽብሪ ንስኻ፣ ምሳይ ክትህሉ ከለኻ፣ ምሳይ ክትከውን ብኽብሪ ንስኻ፣ በረኸተይ እዩ ዝብሎ፣ ተባሪኸ እንዴ ዝብሎ፣ ኣንጀርቢቡኒ ዝብሎ፣ መሊኡለይ እዩ ዝብሎ። ምሳይ ክትህሉ ከለኻ፣ ምሳይ ክትከውን ብኽብሪ ንስኻ፣ ምሳይ ክትከውን ከለኻ፣ ምሳይ ክትህሉ ብኽብሪ ንስኻ። ሃሌሉያ። ሃሌሉያ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ክዓበት ኮይኑ ፍረይ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ክዓበት ኮይኑ ፍረይ። ምምጻእ ናትካ እንድዩ መርበበይ ዝመልኦ፣ ትለይቲ ዘድከመኒ ኣበሎ ስኢነዮ። ምምጻእ ናትካ እንድዩ መርበበይ ዝመልኦ፣ ትለይቲ ዘድከመኒ ኣበሎ ስኢነዮ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ክዓበት ኮይኑ ፍረይ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ክዓበት ኮይኑ ፍረይ። ምምጻእ ናትካ እንድዩ መርበበይ ዝመልኦ፣ ትለይቲ ዘድከመኒ ኣበሎ ስኢነዮ። ምምጻእ ናትካ እንድዩ መርበበይ ዝመልኦ፣ ትለይቲ ዘድከመኒ ኣበሎ ስኢነዮ። ማንም ተዘየለ ኣብ ዙርያይ ኣብ ጥቓይ ምህላው ናትካ፣ ማንም ተዘየለ የማነ ጸጋመይ ምህላው ናትካ ክንዲ ኩሉ እዩ ንዓይ። ማንም ተዘየለ ኣብ ዙርያይ ኣብ ጥቓይ ምህላው ናትካ ክንዲ ኩሉ እዩ ንዓይ። ማንም ተዘየለ የማነ ጸጋመይ ምህላው ናትካ ክንዲ ኩሉ እዩ ንዓይ። ሃሌሉያ። ጽቡቕ ንምግባር ዘይትድንጊ፣ ሰናይ ንምግባር ዘይትስልኪ፣ ጽቡቕ ንምግባር ዘይትድንጊ፣ ሰናይ ንምግባር ዘይትስልኪ፣ ሰናይ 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 ኢኻ ንዓይ። ሰናይ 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 ኢኻ ንዓይ። ነቶም ዝደልዩኻ ሰናይ፣ ንዝጽበዩኻ ሰናይ፣ ነቶም ዝደልዩኻ ሰናይ፣ ንዝእመኑኻ ሰናይ፣ ነቶም ዝደልዩኻ ንዝጽበዩኻ ሰናይ፣ ነቶም ዝደልዩኻ ሰናይ፣ ንዝእመኑኻ ሰናይ፣ ሰናይ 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 ኢኻ ንዓይ። ነቶም ዝደልዩኻ ሰናይ፣ ንዝጽበዩኻ ሰናይ፣ ንዝውከሉኻ ሰናይ፣ ንዝእመኑኻ ሰናይ፣ ነቶም ዝደልዩኻ ሰናይ፣ ንዝእመኑኻ ሰናይ፣ ንዝውከሉኻ፣ ንዝእመኑኻ ሰናይ። ምሳይ ተለኻ ኩሉ ደሓን እዩ፣ ኣይፍለጠንን እዩ መሊኡ ጎዲሉ። ምሳይ ተለኻ ኩሉ ደሓን እዩ፣ ኣይፍለጠንን እዩ መሊኡ ጸሊሉ። ትርኢት ናይ ገጽካ እንድዩ ነብሰይ ጽጋባ፣ ዝደልየካ። ትርኢት ናይ ገጽካ እንድዩ ነፍሰይ ጽጋባ፣ ስለዚ እንድዩ ልበይ እጅግ ዝደልየካ። ምሳይ ተለኻ ኩሉ ደሓን እዩ፣ ኣይፍለጠንን እዩ መሊኡ ጎዲሉ። ምሳይ ተለኻ ኩሉ ደሓን እዩ፣ ኣይፍለጠንን እዩ መሊኡ ጎዲሉ። ትርኢት ናይ ገጽካ እንድዩ ነፍሰይ ጽጋባ፣ ስለዚ እንድዩ ልበይ ወርትግ ዝደልየካ። ትርኢት ናይ ገጽካ እንድዩ ነፍሰይ ጽጋባ፣ ስለዚ እንድዩ ልበይ ወርትግ ዝደልየካ። ሰናይ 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 ኢኻ ንዓይ። ሰናይ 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 ኢኻ ንዓይ። ነቶም ዝደልዩኻ ንዝጽበዩኻ ሰናይ፣ ንዝእመኑኻ ሰናይ፣ ነቶም ዝደልዩኻ ሰናይ፣ ንዝጽበዩኻ ሰናይ፣ ንዝእመኑኻ ሰናይ፣ ንዝውከሉኻ ሰናይ፣ ነቶም ዝደልዩኻ ሰናይ፣ ነቶም ዝደልዩኻ ሰናይ፣ ንዝጽበዩኻ ሰናይ፣ ነቶም ዝደልዩኻ ሰናይ፣ ንዝእመኑኻ ሰናይ፣ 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 ሰናይ። ሃሌሉያ። ዕድለኛዬ፣ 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 ምዃነይ ናትካ ዕድለኛዬ፣ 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 ዕድለኛዬ ምዃነይ ናትካ ዕድለኛዬ፣ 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 ዕድለኛዬ ምዃነይ ናትካ ዕድለኛዬ፣ ዕድለኛዬ። ዝመጸ ተመጸ፣ ዝኸደ ተኸደ፣ ዓጀባ ናይ ሰባት ኩሉ እንተብቅዐ፣ ኣሎ ዶ ምሳይ ጽኑዕ ኪዳንካ፣ ዘይለዋወጥ ዘይጸልም ቃልካ? ኣሎ ዶ ምሳይ ጽኑዕ ኪዳንካ፣ ዘይለዋወጥ ጽኑዕ እዩ ቃልካ? ዝኸደ ተኸደ፣ ዝመጸ ተመጸ፣ ዓጀባ ናይ ሰባት ኩሉ እንተብቅዐ፣ ኣሎ ዶ ምሳይ ጽኑዕ ኪዳንካ፣ ዘረስዓኒ ናይዚ ምድሪ ናብራይ? ኣሎ ዶ ምሳይ ጽኑዕ ኪዳንካ፣ ዘይለዋወጥ ዘይጸልም ቃልካ? ዝኸደ ተኸደ፣ ዝመጸ ተመጸ፣ ዓጀባ ናይ ሰባት ኩሉ እንተብቅዐ፣ ኣሎ ዶ ምሳይ ጽኑዕ ኪዳንካ፣ ዘረስዓኒ ናይዚ ምድሪ ናብራይ? ኣሎ ዶ ምሳይ ጽኑዕ ኪዳንካ፣ ዘይለዋወጥ ዘይጸልም ቃልካ? ዝኸደ ተኸደ፣ ዝመጸ ተመጸ፣ ዓጀባ ናይ ሰባት ኩሉ እንተብቅዐ፣ ኣሎኻ ምሳይ ጽኑዕ ኪዳንካ፣ ዘረስዓኒ ናይዚ ምድሪ ናብራይ? ኣሎኻ ምሳይ ጽኑዕ ኪዳንካ፣ ዘረስዓኒ። ዝኸደ ተኸደ፣ ዝመጸ ተመጸ፣ ዓጀባ ናይ ሰባት ኩሉ እንተብቅዐ፣ ኣሎ ዶ ምሳይ ጽኑዕ ኪዳንካ፣ ዘረስዓኒ ናይዚ ምድሪ ናብራይ? ኣሎኻ ምሳይ ጽኑዕ ኪዳንካ፣ ዘረስዓኒ ናይዚ ምድሪ ናብራይ? ዝኸደ ተኸደ፣ ዝመጸ እንተመጸ ዓጀባ ናይ ሰባት ኩሉ እንተብቅዐ ኣሎኻ ምሳይ። ጽኑዕ ኪዳንካ ዘይለዋወጥ እሙን እዩ ቃልካ ኣሎኻ ምሳይ። ጽኑዕ ኪዳንካ ዘረስዓኒ ናይዚ ምድሪ ናብራይ ኣሎኻ ምሳይ። ጽኑዕ ኪዳንካ ዘይለዋወጥ እሙን እዩ ቃልካ። ሰይ ሃሌሉያ ሃሌሉያ። ርኢኻዮ ዘይምኖ ክብሪ፣ ዘይምኖ ክብሪ፣ ኣቤት ኣቤት ክብሪ፣ ኣቤት ኣቤት ክብሪ። ጠሚትካዮ ዘይምኖ ግርማ፣ ዘይምኖ ግርማ፣ ኣቤት ኣቤት ግርማ፣ ኣቤት ኣቤት ግርማ። ርኢኻዮ ዘይምኖ ክብሪ፣ ዘይምኖ ክብሪ፣ ኣቤት ኣቤት ክብሪ። ጠሚትካዮ ዘይምኖ ግርማ፣ ኣቤት ኣቤት ግርማ። ናይ የሱሰይ ክብሪ ግርማ፣ ናይ የሱሰይ ክብሪ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ። ርኢኻዮ ዘይምኖ ክብሪ፣ ኣቤት ኣቤት ክብሪ፣ ኣቤት ኣቤት ክብሪ። ጠሚትካዮ ዘይምኖ ግርማ፣ ኣቤት ኣቤት ግርማ። ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ፣ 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 ናይ የሱሰይ ግርማ። ርኢኻዮ ዘይምኖ ክብሪ፣ ኣቤት ኣቤት ክብሪ፣ ኣቤት ኣቤት ክብሪ። ርኢኻዮ ዘይምኖ ግርማ፣ ኣቤት ኣቤት ግርማ። ጠሚትካዮ ዘይምኖ ክብሪ፣ ኣቤት ኣቤት ክብሪ። ጠሚትካዮ ዘይምኖ ግርማ፣ ሃሌሉያ፣ ኣቤት ኣቤት ግርማ። ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ ኣምላኽና ክብሪ፣ ናይ የሱስና ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ፣ ናይ የሱሰይ ክብሪ ንዓኻ መንፈስ ቅዱስ። ናይ የሱሰይ ግርማ፣ ናይ የሱሰይ፣ ናይ የሱሰይ ግርማ። ሃሌሉያ ኢየሱስ። እስከ ነመስግኖ ነዚ ጎይታ እዚ። ሃሌሉያ። ጥዑም መንፈስ ኣሎ ማእኸል። ናይ ሓቂ ኣብዚ ገዛ እዚ ምርያማት ኣለዋኽን። ኣምላኽ ይባረኽ። ኣሜን። ናይ ኣምልኾ መንፈስ ዘለወን፣ ትንቢታዊ ኣምልኾ ዘለወን ኣንስቲ ኣብዚ ገዛ እዚ እየን ዘለዋ። እግዚኣብሔር ይባረኽ። ዋው፣ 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 ዋው። ከመይ ተዓዲልና፣ እግዚኣብሔር ይባረኽ። የሱስ፣ ሃሌሉያ። እስከ ተሲእኽን ኣመስግኖ። እስኪ ተስኣ፣ እስኪ ተስኣ። እስኪ ሓፍ ኢልክን ኣመስግኖ ንየሱስ። ሃሌሉያ። ክብሪ ነዚ ንጉስ፣ ክብሪ ነዚ የሱስ፣ ክብሪ ንጎይታ፣ ክብሪ ንየሱስ። ሃሌሉያ። እልልታ ዝፈልጥ ህዝቢ ብፁዕ እዩ። እግዚኣብሔር ይባረኽ። Thank you, Jesus. የሱስ ጥዑም። እስከ ይግብኦ እንዲ ነዚ የሱስ። እስኪ ኢድክን ኣልዒልክን ብምውዝዋዝ ኢድክን እስከ ኣመስግኖ። Thank you እስኪ በሎ። ስለዚ ጸጋ እዚ እግዚኣብሔር ይባረኽ። ስለዚ መንፈስ እዚ፣ ሃሌሉያ፣ ናይ ኣምልኾ መንፈስ፣ ትንቢታዊ መዝሙር፣ ስሙ ይባረኽ እግዚኣብሔር። ሃሌሉያ። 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 ስሙ ይባረኽ። ስምካ ይባረኽ። Glory, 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 glory. ሃሌሉያ። ኢየሱስ ስምካ ይባረኽ። ሃሌሉያ፣ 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 ሃሌሉያ። ሃሌሉያ፣ ክብሪ ነዚ ንጉስ። ሃሌሉያ። ህይወትና ዘለምለመ ስሙ ይባረኽ። ደድሕሪኡ ዘብዘብ ክንብል ዝገበረና ኢየሱስ ስሙ ይባረኽ። ሃሌሉያ። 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 ራካፓኔማንቴሴ ኬደላባሲያ፣ ራካናናማሴ ኬፐያ ኣዳላላባሲያ። እሰይ ኢየሱስ ወዲ ኣምላኽ፣ ሪባሳ ካፓኔማንቶ ሶሎሎለበሲያ፣ ራካናናማንቴ ደለለለቦሲያ ኬፐያ ራባባባሲያ፣ ራላላላቦሴ ኬፐያ ራባ ያህዲላ ማሰያ፣ ረለለቦሴ ኬፐያ ዲላ ማንተሴ ኬፐያ ዲላ ባባባሲያ። ሃሌሉያ፣ ሃሌሉያ። ኢየሱስ ስምካ ይባረኽ። ክብሪ፣ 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 ክብሪ። ኣምልኾ ንዓኻ የሱስ። ዕብየትን ስግደትን ናትካ እዩ ጎይታ። ተመስገን፣ ተመስገን። ኣብ ማእኸልና ዘለኻ ጎይታ ተመስገን። ብዕብየትካ ትፍራህ ጎይታ ተመስገን። ክበር። ሃሌሉያ። ራካፓናና ማንቴር ለበበስያ፣ ራካፓ ማንቴር ለበበስያ፣ ካፓ ያህዲላ ማንተሴ ኬፓ ያደ ለበበሴ ከፐየ ደበደበደበደበሴ። ሃሌሉያ። ሬኬ ፓናና ማንቴር ለባባሲያ ካፓ ያህዲላ ማንቶር ለበሴ ካፓ ያዲላ ማንቴር ለበለበሲያ፣ ረከደለለበሰ ካፓ ያህዲላ ማንቶር ደበደበደበደበደበደበሲያ፣ ረከናና ማሳ ካፓያ። እቲ ጽሑፍ እንዳዘመርኩም መንፈስ ይምላእኹም እዩ ዝብል። እስኪ ተመልኣ፣ ተመልኣ፣ እስከ እንዳዘመርኩም መንፈስ ይምላእኹም። ንመዓስ ደኣ ኾነ ክንዳ፣ ንመዓስ ዳይ? ራካማንቴ ሴኬራ ፓፓሴ። እስከ ኣፍክን ይከፈት፣ ኣፍክን ይከፈት። ሃሌሉያ። ራካፓን የመንተ ሴኬ ፐያ ላላላባ ሴኬ ፐያ ደለለለቦ ሴኬ ፐያ ደለለለቦ ራካማንቴ ደለለለበሴ ራካናና ማንቶ ደለለበሲያ ኒማሳ ካፓያ ራፓፓፓፓፓፓ። ናይ እግዚኣብሔር ክብሪ፣ ናይ እግዚኣብሔር መንፈስ፣ ናይ እግዚኣብሔር ክብሪ። ራካናና ማሴኬ ፐየ ደለለለቦ ሴኬ ፐየ ደለለለቦ ሴ ራላላላቦ ሴ ካፓያ ላላባሴ። እንዳዘመርኩም መንፈስ ይምላእኩም፣ መንፈስ ይምላእኩም፣ መንፈስ ይምላእኩም። ጽሑፍ እዩ። ራካና ማሴኬ ፔንቴ ደለለቦሲያ። ይንደድ በኢየሱስ ክርስቶስ ስም፣ ይንደድ ብስም ኢየሱስ። ራባሰያ ራፓሰያ ራባባባሴኬ ሪለለባሲያ። ናይ እግዚኣብሔር ክብሪ፣ ናይ እግዚኣብሔር መንፈስ፣ ናይ እግዚኣብሔር ህልውና። ኢየሱስ፣ ሃሌሉያ። ይንደድ፣ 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 ይንደድ። መንፈስ ይምላእክን፣ መንፈስ ይምላእኩም፣ መንፈስ ይምላእኩም። ሃሌሉያ። ራካፓንቴ ደለለለቦሴ ከፐየ ደለለለቦሴ ከፐየ ደለለለቦሴ ሬኬ ደለለለቦሴ ከፓያ። ጸልያ፣ ሁላትን ብቋንቋ ጸልያ። ሃሌሉያ። ሬኬ ፔንቴ ደለለለቦሴ ከፐየ ደለመንቶ ደለለለበስያ ሪካናና ማስያ ኣና ማስያ። ጥዑም መንፈስ፣ ጥዑም መንፈስ ኣብዚ ቤት ዘለኻ ኢየሱስ እባርኸካ ኣለኹ። ሃሌሉያ፣ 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 ሃሌሉያ። ራካፓ ሴኬ ፔንቴ ደለለለበስያ ናናመንቶ ደለለለበስያ ካፓያ። ተሓዊ ይንደድ፣ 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 ይንደድ። ኣብ ነፍሲ ወከፍ ልቢ ይንደድ፣ በኢየሱስ ስም ይንደድ። ኣብ ነፍሲ ወከፍክን ይንደድ፣ ብዘይ ምኽልካል ይንደድ፣ በኢየሱስ ስም ይንደድ፣ ብስም የሱስ። ሃሌሉያ። ይንደድ ብስም የሱስ። ይወስኽ ሎመዓልቲ ብህይወትክን። ሃሌሉያ። ራካ ፓሴኬ ደራ ማማሴከ ፓያህ ዲላ ናና ማሴኬ ፐየ ደለለለ በሶ ኮፖ ደለበደበደበደ በስያ። ራካ ናማንቴ ደለለለ በሶ ኮፖንቶ ደለለለ በሴከ ፐየ ደለለለ በስያ። ሃሌሉያ። ኣሜን። ይፍሰስ፣ ይወስኽ፣ ወስኽ እስከ ጸልያ ብቋንቋ። ሃሌሉያ። ጸልያ፣ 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 ጸልያ። መንፈስ ይምላእኩም፣ መንፈስ ይምላእኩም፣ መንፈስ ይምላእኩም። ሪካ ፓናና ማንቴ ለበበስያ ካፓ ያህዲላ ማንቴ ሴከሪ ለበደበደበደበደበስያ ራካናና ማሰ ካፓ ያህዳላላባሰ። ይወስኸልኪ በኢየሱስ ክርስቶስ ስም ይወስኸልኪ እግዚኣብሔር። ብስም የሱስ ክርስቶስ ይወስኸልኪ። ብስም የሱስ እግዚኣብሔር ስለ ብዛዕባ ዘቐመጥካዮ ጸጋ ተመስገን። በኢየሱስ ክርስቶስ ስም ጎይታ ይወስኸላ። ነፍሲ ወከፍክን ይወስኸልክን እግዚኣብሔር። በቲ ዘለክን ይወስኸልክን እግዚኣብሔር። ብስም የሱስ ምውሳኽ ይኹን፣ ምውሳኽ ይኹን፣ ምውሳኽ ይኹን፣ ምውሳኽ ይኹን። ብስም የሱስ ምውሳኽ ይኹን። ንነፍሲ ወከፍ ሰበይቲ ሎመዓልቲ ምውሳኽ ይኹን። ሃሌሉያ። ሃሌሉያ፣ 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 ሃሌሉያ። ራካፓና ማንቴ ለባባሲያ ካፓያዲ ላማንቴ ረከረባባሲያ ካፓያዲ ላባደላባደላባደላባደላባሲያ። ሬኬ ፓናና ማንቴ ለባባሲያ ካፓያዲ ላማንቶ ለባደላባደላባደላባሲያ ካፓያዲ ላባደላባሲያ። ሬኬ ፓራላ ባህዲያና ማሳ ካፓ ያህዲ ላማንቶ ለበደበደበደበደበሲያ። ራካናና ባሲያ ካፓ ያህዲ ላማንቶ ሶኮ ፖየ ለባደላባደላባሲያ። ኢየሱስ፣ ኣሜን። ይወስኽ፣ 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 ይወስኽ። በኢየሱስ ክርስቶስ ስም ይወስኽ። ሃሌሉያ። ሬኬ ፓናና ማንተ ሴኬ ፓያህ ዲላ ማንቶ ሶኮ ፖያ በስያ። ራካናና ማንቴ ሴኬ ፓያ ዲላ ማንቶ ሴኬ ፓያህ ዲላ ማንቶ ሴኬ ፓያ። ራካናና ማሴ። ኣሜን። በኢየሱስ ስም ይወስኽ፣ በኢየሱስ ስም ይወስኽ፣ በኢየሱስ ስም ይወስኽ፣ ብስም ኢየሱስ ይወስኽ። ሃሌሉያ። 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 Thank you, Lord. ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ። እንተለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ህይወት ክለብስ እዩ። እንተለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ህይወት ክለብስ እዩ። ሃሉ እምበር ንስኻ ምሳይ፣ ምሳይ፣ ጽኑዕ እዩ ብኣኻ ልበይ። ተኣማሚነ ዝወፅእ ውሑስ እዩ ዓወተይ። ውሑስ እዩ ዓወትና። እግዚኣብሔር ይባረኽ። ኣሜን። ኣብ ምድረ በዳ ነፍሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ኣብ ምድረ በዳ ነፍሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ተለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ህይወት። ኣሜን። ትንፋስ ክዘሪ። ኣሜን። ተለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ትንፋስ ክሰኩዕ እዩ። ሃሉ እምበር ንስኻ ምሳይ፣ ምሳይ፣ ጽኑዕ እዩ ብኣኻ ልበይ፣ ተኣማሚነ ዝወጽእ ውሑስ እዩ ዓወተይ። ኣብ ምድረ በዳ ነፍሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ኣብ ምድረ በዳ ነፍሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ተለኻ ምሳይ ኩሉ ደሓን እዩ ዝሞተ ነገረይ። ሃሌሉያ። ተለኻ ምሳይ ኩሉ ደሓን እዩ ዝሞተ ነገረይ። ኣሜን። እታ ሹናማዊት ሰበይቲ ወዳ ሞይቱ ከሎ እንታይ ኢላ? እንታይ ኢላ? ኩሉ ደሓን። ምሳኺ ኸ ከመይ ኣሎ? ምሳኽን ከ ከመይ ኣሎ? ከመይ ምሳኽን ከ? ኩሉ ደሓን እስኪ በላ። ኩሉ ደሓን። ኣሜን። ሃሌሉያ። እቲ ትንፋስ ዝሰኩዕ ጎይታ ምሳና ኣሎ። እቲ ንምውታት ዘተንስእ ጎይታ ምሳና ኣሎ። ንነገራትና ህይወት ዝህብ ጎይታ ምሳና ኣሎ። ኣሜን። ንነገርኪ ዝልውጥ ጎይታ ምሳኺ ኣሎ። ኣሜን። ኩሉ ደሓን እዩ ምሳኺ፣ ኩሉ ደሓን እዩ። ኣሜን። ተቐበልኦ፣ ኩሉ ደሓን እዩ። ኣሜን። ኩሉ ደሓን እዩ። ኩሉ ደሓን እዩ። ኢየሱስ ምሳኺ ስለ ዘሎ ኩሉ ደሓን እዩ። ተለኻ ምሳይ ኩሉ ደሓን እዩ ዝሞተ ነገረይ። እስከ ኣውጃሉ ነቲ ነገራትክን። ተለኻ ምሳይ ኩሉ ደሓን እዩ ዝሞተ ነገረይ። እንታይ ክኸውን እዩ? ትንፋስ ክሰኩዕ እዩ። ኣሜን። ተለኻ ምሳይ ኩሉ ደሓን እዩ ዝሞተ ነገረይ። ትንፋስ ክሰኩዕ እዩ። ሃሌሉያ። ኣሜን። ሃሉ እምበር ንስኻ ምሳይ፣ ምሳይ ንዑ ብኣኻ ልበይ ተኣማሚነ ዝወፅእ ውሑስ እዩ ዓወተይ። ሃሉ እምበር ንስኻ ምሳይ፣ ምሳይ ጽኑዕ እዩ ብኣኻ ልበይ ተኣማሚነ ዝወፅእ ውሑስ እዩ ዓወተይ። ሃሌሉያ። ኣሜን። ዝሞተ ነገርና ህይወት ዝገብር ጎይታ እዩ ምሳና ዘሎ። ምዉታት ዘተስእ ጎይታ ኢና ነምልኽ። ህያው ኣምላኽ ኢና ነምልኽ። ኣሜን። ዘሎን ዝነበረን ዝመጽእን ኢና ነምልኽ። ነገራትክን ደርብይኦ፣ ኣጆኽን፣ ደሓን እዩ ጥራሕ በላ። ኣሜን። ደሓን እዩ ጥራይ በላ። ኢየሱስ ምሳኽን ኣሎ። እቲ ንምዉታት ዘተስእ ጎይታ። ደድሕሪኡ ጥራይ ዘብዘብ ንበል። ጎይታ ኣሎ። ጎይታ ይባረኽ። ኣሜን። Thank you, Lord። እስከ ኣመስግኖ፣ ነገራትክን ደሓን ስለ ዝኾነ ኣመስግኖ። ነገራትክን ደሓን ስለ ዝኾነ፣ ነገራትክን ህይወት ስለ ዝሰኩዕ፣ ነገራትክን ስለ ዝትንስእ ኣመስግኖ። ብእምነት ኢና ንነብር። ጻድቕ ብእምነት እዩ ዝነብር። ኣሜን። ሃሌሉያ። ጻድቕ ብምንታይ ዝነብር? ጻድቕ ብእምነት እዩ ዝነብር። እግዚኣብሔር ይኽእል እዩ ዝብል ጻድቕ። ንሰብ ዘይከኣሎ ንኣምላኽ ይከኣሎ እዩ ዝብል ጻድቕ። ሃሌሉያ። Thank you, Lord። ሃሌሉያ። ራካማንዲያ ላላላባሴ ካፓያ ሕዲላ ማንቶሮ ላባላባስያ ራካናና ማማስያ። ብሽምና ዝፈልጥ፣ ውሻጠና ዝፈልጥ፣ ዘድልየና ዝፈልጥ፣ ዝጎደለና ዝፈልጥ፣ እሞ ኸዓ ክምልእ ዝከኣሎ፣ ክልውጥ ዝከኣሎ እግዚኣብሔር። ሃሌሉያ። ራካፓያ ላላላባሴ። ካብቲ ንሕና ንርእስና ንሓልየላ ንላዕሊ ዝሓሊ ጎይታ፣ ካብቲ ንርእስና ንፈልጣ ንላዕሊ ዝፈልጣ ጎይታ። ጎይታ ንነፍሲ ወከፍ ሰብ ስለ ትፈልጠና በብስምና ተመስገን። ጉዳይና ጎይታ ስለ ዝዓዘካ ተመስገን። ስለ ትግደሰልና ተመስገን። ስለ ትሓልየልና ተመስገን። ብዛዕባ መንፈሳዊ ህይወትና ይግድሰካ። ብዛዕባ ጥዕናና ይግድሰካ። ብዛዕባ ደቅና ይግድሰካ። ብዛዕባ ቤትና ይግድሰካ። ብዛዕባ ሓዳርና ይግድሰካ። ኩሉ ንስኻ ኢኻ ዝሃብካና ጎይታ። ነቲ ዝሃብካና ምሕላው ይከኣለካ እዩ ጎይታ፣ ነመስግነካ። ነቲ ሕድሪ ምሕላው ይከኣለካ እዩ እግዚኣብሔር። ራካ ፓንቴ ደለለላ ባስያ ናና ማሰካ ፓያ ዲላ ዳዳባዳባዳባዳባስያ። ሃሌሉያ። ሪካ ፓያ ዳላባሴ። ነቲ ዘየሎ ከም ህልው ጌርካ ትዛረብ እግዚኣብሔር። ነቲ ዘሎ ኸዓ ከይህሉ ትገብር እግዚኣብሔር፣ ባርኸካ ኣለኹ። Thank you ስለ ጥዑም መንፈስካ ኣብ ማእኸልና ዘሎ። ስለ ዘን ኣዋልድካ እዚአን ነመስግነካ። ጎይታ ንዓኻ ደልየን ስለ ዝመጻ ተመስገን። እግዚኣብሔር ንዓኻ ክነብራ ስለ ዝወሰና ተመስገን። እግዚኣብሔር ኣቦ ቅድም መንግስቲ ኣምላኽን ጽድቅን ድለዩ ድሕሪኡ ኩሉ ክውሰኸልኩም ኢልካና ኢኻ እሞ ተመስገን። ጎይታ መንበሪና ንስኻ ስለ ዝኾንካ ተመስገን። ሃሌሉያ። ዕጫናን ግዴናን ንስኻ ኢኻ እግዚኣብሔር። ነቲ ብርስቲ ዝበጽሓና ተጽንዖ ኸኣ ንስኻ ኢኻ እግዚኣብሔር። ሃሌሉያ። ጎይታ ሕጂ ኸኣ እግዚኣብሔር ክንኮኖ ዝግብኣና ክትምህረና፣ ንዓኻ ባህ ዘብል ህይወት ክንነብር፣ ፍቓድካ ኣገልጊልና ክንሓልፍ፣ ንስኻ ኣብ መወዳእታ ዌልዳን ክትብለና ምእንቲ እግዚኣብሔር፣ እሙናት ክትብለና ምእንቲ እግዚኣብሔር። ጎይታ ብኣኽን ባህ ኢሉኒ እትብለና ውሉድ ክሳዕ ንኾነልካ እግዚኣብሔር ክትሰርሓና ጽሊ ኣለኹ። እንታ ዘይብልና ኣዋልድ ክሳዕ ንኸውን፣ ገለ እኳ ንስኻ ዘይትደልዮ ነገር ኣብ ህይወትና ክሳዕ ዘየሎ ዝኸውን፣ ጎይታ ትደልየና ኣብዚ ምድሪ ኣገልጊልናዮ ክንሓልፍ እትደልዮ ክሳዕ ኩሉ ንፍጽም ጸጋኻ ይብዝሓልና እግዚኣብሔር። ጎይታ ከምቲ ንማርያም ኣቲ ምልእቲ ጸጋ እግዚኣብሔር ምሳኺ እሞ ኣይትፍርሂ ዝበልካያ፣ ጎይታ ሎሚ ኸኣ ኣብዘን ኣዋልድካ እዚአን ምልኣት ጸጋ ስለ ዘሎ ተመስገን። እስኪ ንርእስኽን ውሰድኦ ሎም መዓልቲ እቲ ንማርያም ዝበላ ኣቲ ምልእቲ ጸጋ እግዚኣብሔር ምሳኺ እሞ ኣይትፍርሂ፣ ሽምክን ኣእትዋሉ። ኣሜን። ኣቲ ምልእቲ ጸጋ፣ ኣቲ ጸጋ ዝመልኣኪ እግዚኣብሔር ምሳኺ እሞ ኣይትፍርሂ፣ ሽምኪ ኣቐምጥሉ። ንማርያም እዩ ተባሂሉ፣ ሎሚ ግን ንዓኺ እዩ። ኣሜን። ኣቲ ምልእቲ ጸጋ እግዚኣብሔር ምሳኺ እሞ ኣይትፍርሂ። You are full of grace። ኣብ ቅድሚ ኣምላኽ ፌቨር ዘለኪ ሰበይቲ ኢኺ። ኣብ ቅድሚ ኣምላኽ ሞጎስ ዝረኸብኪ ሰበይቲ ኢኺ። ሃሌሉያ። ኣቲ ንሞጎስ ዘለክን ኣንስቲ፣ ሃሌሉያ። እግዚኣብሔር ገጹ ዘብርሃልክን ኣንስቲ ብጎይታ ተሓጎሳ። ነዚ ዘበን እዚ ዝፈጠረክን ኣንስቲ ብጎይታ ተሓጎሳ። ነዚ ዘበን እዚ፣ ነዚ መወዳእታ ዝኸውን ጸጋ ኣባኽን ዘፍሰሰ ብጎይታ ተሓጎሳ። መዓይቲ ኣምላኽ ክትኮና ጸዋዓክን እግዚኣብሔር። Thank you Jesus። ኣታ ጎይታ ነዚ ዕጫ እዚ ስለ ዝበጽሓና ኣመስግነካ። ናይዛ ዓባይ መንግስቲ እዚኣ፣ ናይዛ ክብርቲ መንግስቲ እዚኣ፣ ናይዛ ዘለዓለማዊት መንግስቲ እዚኣ ተኻፈልቲ ስለ ዝገበርካና፣ መሳርሕትኻ ስለ ዝገበርካና ጎይታ ኣመስግነካ ኣለኹ። ኣትን ኣሕዋተይ፣ ንጉስ ነገስታት እኳ እዩ መሳርሕቱ ገይርና። ሃሌሉያ። ንጉስ ነገስታት፣ መንግስቲ ኣምላኽ እኳ እያ መሳርሕታ ገይራትና። ሃሌሉያ። ሃሌሉያ። Thank you Jesus። ኣብ ዋይት ሃውስ ዝሰርሕ ሰብ ከመይ እዩ ዝሕጎስ ኣብዚ ምድሪ እዚ? ንሕና ግን ንጉሰ ነገስቲ ኢና ንመሳርሕቱ። ኣሜን። ካብ ዋይት ሃውስ ዝበልጽ እዩ ናትና መንግስቲ። እግዚኣብሔር ይባረኽ። ንስኺ፣ ሃሌሉያ፣ ንስኺ ጓል ንጉስ ኢኺ። ንስኺ መዓይቲ ንጉስ ኢኺ። ናይታ ሰማያዊት መንግስቲ፣ ሃሌሉያ፣ ናታ ሲቲዝን ኢኺ። እግዚኣብሔር ይባረኽ። ዋው፣ ረኣያ እሞ ንርእስኽን፣ እስኽን ናይ እግዚኣብሔር ናይታ ሰማያዊት መንግስቲ ደቂ እኮ ኢኽን። ስሙ ይባረኽ። ሃሌሉያ። ጎይታ ስለዘን ኣምባሳደራት እዚአን ኣመስግነካ ኣለኹ። ኣብዚ ምድሪ እዚ ብዕላማ ዘምጻኻየን፣ ብዕላማ ዘቐመጥካየን፣ ንኽብርኻ ዝሓጸኻየን፣ መሳርሕትኻ ክኾና ዝጸዋዕካየን፣ ብኽብሪ መጺኻ ትወስደን ኣንስቲ ተዳሉ ስለ ዘለኻ ተመስገን። ስምካ ይባረኽ። ስምካ ይባረኽ ስለዚ መዓልቲ እዚ። ስምካ ይባረኽ ስለ መንፈስካ። ስምካ ይባረኽ ስለ ቅብኣትካ ጎይታ። በኢየሱስ ስም ክብሪ ኩሉ ንዓኻ ይኹን። ተባረኻ። ደስ ክትብላ። ጎይታ ይባርኽክን ከፈላ። ስሙ ይባረኽ። You know what? ኣብዚ ምድሪ እዚ ኣጋይሽ እኳ ኢና። ኣጋይሽ እኳ ኢኽን። ስደተኛታት እኳ ኢና። ንኣሜሪካ ኣይኮንኩን ዝዛረብ ዘለኹ፣ ንኣሜሪካ ስደተኛታት ኣይኮንኩን ዝብል ዘለኹ። ኣብዚ ምድሪ እዚ እንታይ ኢና? ካልእ ዓዲ ኣለክን። ስለዚ ኣይትጨነቓ ብዛዕባ እዚ ናይ ምድሪ። One day we are going to fly away። የሱስ ክመጽእ እዩ ብኽብሪ፣ ክወስደና ብደበና ክንለዓል ኢና። ኩሉ ክንርስዖ ኢና፣ ኩሉ ክንገድፎ ኢና። ኣሜን። ስለዚ ኣብዚ ምድሪ እዚ ኣምባሳደራት ኢና ጥራሕ። ዓድና ኣይኮነን፣ ልኡኻት ኢና። ስራሕ ኣሎና፣ መዓይቲ ጎይታ ኢና። ስራሕና ምስ ወዳእና ሓንቲ መዓልቲ የሱስ ክወስደና ክመጽእ እዩ። ስለዚ ዝኸበረ ነገር ንሕሰብ። ኣሜን። ዝዓበየ ነገር ንሕሰብ። ክቡር ሰብ እንታይ እዩ ዝሓስብ? ኣብ ክቡር ነገር ከኣ ይጸንዕ። እስኽን ከኣ ክቡራት ኣንስቲ ኢኽን። ኣሜን። ክቡራት ኣንስቲ ብደም የሱስ ዝተዓደጋ፣ ዋጋኽን መወዳድርቲ ዘይብሉ። ኣሜን። ከምቲ ኣምላኽ ዝርእየክን ከምኡ ረኣይ፣ ኣሞ ክትሕጎሳ ኢኽን። ጎይታ ይባረኽ። ደቂ ንጉስ፣ ስምክን ኣብ ሰማይ ዝተጻሕፈ፣ ነታ ሰማያዊት መንግስቲ ዝተሓጸኽን፣ የሱስ ወዲ ኣምላኽ እቲ ሕጹይ ክመጽእ ክወስደክን፣ ካብቲ ብስጋ ዝተመርዓኽናሉ መዓልቲ ዝበለጸ ክትሕጎሳ ኢኽን ሽዑ። ጎይታ ይባረኽ። ኣሜን። ክብሪ ንኣምላኽ፣ ክብሪ ንኣምላኽ፣ ክብሪ ንኣምላኽ። ሃሌሉያ። Thank you, Jesus. ስለዚ ሕጂ ኣብዚ ምድሪ እዚ እንታይ ኢና ክንገብር? ሕጂ እንታይ ኢና ክንመሃር መስለክን? ብዛዕባ መንግስቲ ኣምላኽ ሲ ምንባርን ምግባርን እዩ ስራሕና ሕጂ። ኣሜን። ኣብ ዓዲ ስደት ኮይንና እንገብሮን እንነብሮን ዓይነት ክንመሃር ኢና። ኣሜን። ኣበይ ዓዲ ኢኽን ዘለኽን? ዓዲ ስደት። ምድሪ ትበሃል እዛ ዓዲ ስደት። ዓድና ቀንዲ ኸዓ መንግስተ ሰማይ። ደቂ ዓዶም ንቅዱሳን፣ ስድራ ቤቱ ኸዓ ንኣምላኽ። ኣሜን። ስለዚ ብምንባርን ብምግባርን ከመይ ኢልና ከም ኣምባሳደራት ኣብዚ ምድሪ እዚ ንነብር፣ ነቲ ሰማያዊ መንግስቲ ኸዓ ከመይ ጌርና ንውክሎ፣ ከመይ ጌርና ኸዓ ነቲ ንጉስ ነሐጉሶ ኢና ክንምሃር። ኣሜን። ኣምላኽ ብኣና ዶ ይተሓጎስ? ይተሓጎስ ዶ ብኣኺ? ኣሜን። ነፍሲ ወከፍክን ንንጉስ ከተሐጉሶ እዩ ትደልያ ኣይኮነን? እቲ በዓል ኣስቴር ክምረጻ ከለዋ ዝከረክን ዶ? ንጉስ ኣሓሽወረሽ፣ ንንግስቲ መን እያ? ዋሽቲ ድያ? ተቐዳመይቲ ንግስቲ ንዓ ምስ ሰዓራ ብዙሓት ደናግል ተቐሪበን ማለት እዩ፣ እቲ ንጉስ ክመርፀን። ሓንቲ ካብአን ንግስቲ ክትከውን ግን ክንደይ ወስደላ ንሓንቲ ድንግል ክትዳሎ መስለክን ነይሩ? ዓመት ሙሉእ ብሽቶን ብኸርበን ነቲ ሰውነታ ዝኸውን በብዓይነቱ ዝዕጠንን ዝልከን ናይ ምድላው ግዜ የለዋ ማለት እዩ። ድሓር ሓንቲ እያ እኮ ካብአን ክትምረፅ። ንሕና ግን ነፍሲ ወከፍና ኢና ክንውሰድ። ጎይታ ይባረኽ። ኣሜን። ስለዚ ሕጂ ናይ ምድላው ግዜ እየ ድብለክን ዘለኹ። ኣሜን። ንናይ ሰማያዊ፣ ንናይ ምድራዊ ንጉስ ደይኮነስ ንናይ ሰማይ ንጉስ። ጎይታ ይባረኽ። ስለዚ፣ ካብ መዝሙር ዳዊት 68 እሞ ክንጅምር ኢና ንሎም መዓልቲ። መዝሙር ዳዊት 68 ቁጥሪ 11 ከምዚ ይብል፣ "እግዚኣብሔር ቃሉ ይህብ፣ እተን ሓጎስ ዘበስራ ዓብዪ ጭፍራ እየን።" ብዛዕባ ኣንስቲ እዩ ዝዛረብ ዘሎ እዚ። ሕጂ ንምንታይ እየ ናይ ኣንስቲ ታሪክ ጥራሕ ደምፃልክን ዘለኹ? እንድሕር ንሰን ገይረንኦ ንሕና ከዓ ንኽእል ኢና ክንገብሮ ክብል ደልየ። ንሳቶም ሲ ሰብኡት ስለ ዝኾኑ፣ ሃዋርያት ስለ ዝኾኑ፣ ከምዚ ስለ ዝኾኑ ኢልና ከይደ ምኽኒ። ተን ቀዳሞት ኣዴታት ኣብዚ መፅሓፍ ቅዱስ ዘለዋ እንድሕር ገይረንኦ ንሕና ከዓ ምኽንያት የብልናን። እዚ ዘበንና እውን እኳ ይቐልል ንምንባር እንተኮይኑ ብዙሕ ቴክኖሎጂ ኣሎ፣ ብዙሕ ነገራት ተመሓይሹ ኣሎ። ኣብቲ ቀደም ዘበን ግን ብኢደን እየን ዝፅሕና ነይረን፣ መጥሓን ኣይነበረን። ሓቀይ ቡምባ ኣይነበረን፣ ማይ ወሪደን እየን ድምፃ ነይረን። ካብ በረኻ ዕንጨት ካብ በረኻ እዩ ዝመፅእ ነይሩ። ሓረስቶት እዮም ነይሮም። ግን ምስናይ እዚ ምሸት ምሸት ይእከቡ ነይሮም። ከመይ ገይሮም ክኢሎምዎ? ስለዚ ሶም እንተኽኢሎምዎ ንሕና ምኽንያት የብልናን ክብለክን ደልየ። እተን ቀዳሞት ኣንስቲ ከዓ እንድሕር ደኣ ንኣምላኽ ኣስሚረንኦ ሓሊፈን ንሕና ከዓ ምኽንያት የብልናን። ኣምላኽ ይባረኽ። ስለዚ እዚአን እንታይ ኢልወን? ምዕራፍ 68 ቁጥሪ 11፣ "እግዚኣብሔር ቃሉ ይህብ።" ንመን እዩ ከዓ ድህብ? ነተን ሓጎስ ዘበስራ ዓብዪ ጭፍራ። ኣብቲ ናይ እንግሊሽ እንታይ ኢልዎ? "ግሬት ኣርሚ" ኢልወን። ሕጂ እዚአን ኣንስቲ እየን፣ ምሽ? ንሰብኡት ድዛረብ ደሎ እዚ ቃል ዋላ ንደቂ ኣንስትዮ እዩ? ንመን እዩ? ምኽንያቱ ንተባዕታይ ኣይኮነን ተጻሒፉ ደሎ። እተን ሓጎስ ዘበስራ ዓብዪ ጭፍራ እየን ኢሉ። ቁጥሪ 25 እንድሕር ወሪድና፣ ቅድም ዘመርቲ ድሓር ቃነይቲ በገና ሰዓቡ፣ ከበሮ ዝወቕዓ ደናግል ኣብ ማእከል ነበራ ኢሉ። ሕጂ ብዛዕባ ሰብኡ ትዛረብ እዩ፣ ብዛዕባ ኣንስቲ ከዓ ዛረብ እዩ። ትማሊ እንታይ ርኢና ነርና? እቲ ዓወት ምስ ገበረ እግዚኣብሔር ነቲ ቀይሕ ባሕሪ ምስ ከፈሎ፣ እሳቶም ክዝምሩ ምስ ጀመሩ፣ እሳተን ከዓ ከበሮ ሒዞም ሚርያም እንዳመርሓተን ነቲ ዓወት ብመዝሙር ብወርሽፕ ገይረን ከም ዝቐጸሎ ኢና ርኢና። እግዚኣብሔር ይመስገን። ሕጂ ኣብዚ መፅሓፍ ቅዱስ ብዙሕ ግዜ እንተርኢና፣ ተዓዊቶም ክመፁ ከለዉ ኣንስቲ እንታይ እየን ዝገብራ? ኩሉ ግዜ ብመዝሙር ወይ ከዓ ብደርፊ እየን ዝቕበልኦም ነይረን። ሕጂ ኣብዚ ከዓሲ ልዕል ኢልና እንድሕር ርኢና ካብ ቁጥሪ 24 ወኣምላኽ ኡደትካ ናይ ኣምላኽ፣ ናይ ኣምላኸይ፣ ናይ ንጉሰይ ኡደት ኣብ መቕደስ ረኣዩ። ቅድም ዘመርቲ፣ ደሓር ቃነይቲ በገና ሰዓቡ፣ ከበሮ ዝወቕዓ ደናግል ከኣ ኣብ ማእከል ነበራ ኢሉ። ስለዚ፣ እዘን ደቂ ኣንስትዮ ሕጂ ድሪኤን ዘለኹሲ፣ ናይ ምዝማር ጸጋ ዘለወን፣ ናይ ወርሺፕ ጸጋ ዘለወን፣ ነቲ ዓወት ድማ ብመዝሙር ገይረን ዘድንቕኦ እየን ማለት እዩ። እግዚኣብሔር ዓወት ምስ ሃቦም ነቶም ህዝቢ። ስለዚ ትማሊ ርኢና ኢና ብዛዕባ ናይ ዘመርቲ ትማሊ ስለ ዝረኣና፣ ሕጂ ግን ብዛዕባ እተን ቃል ዝተቐበላ እየ ክዛረብ ደልየ እታ ቅድሚኣ ደላ ጥቕሲ። ስለዚ ጥራሕ ዘመርቲ ደይኮና፣ ኣብዚ ኸኣ እንታይ ኢልዎን ማለት እዩ? እግዚኣብሔር ቃሉ ይህብ እሞ፣ ሓጎስ ዘበስራ ኸኣ ግሬት ኣርሚ፣ ዓብዪ ጭፍራ ኣለዋ ማለት እዩ። እግዚኣብሔር ኣምላኽ ይባረኽ። ስለዚ ጥራሕ ዘመርቲ ደይኮንናስ እንታይ ኢና ትላይ ማለት እዩ? ሓጎስ ነበስር ኣንስቲ ኢና ማለት እዩ። ሕጂ እንታይ እዩ እቲ ሓጎስ እቲ? እንታይ እዩ እቲ ሓጎስ? ንሰብሲ ካብ ሓጢኣትካ ተሓዲጉልካ እዩ ዝዓቢ ሓጎስ እኮ የብሉን። ንሰብ ዘጨንቖ ኣብ ምድሪ ሓጢኣት እኮ እዩ። ጎይታ ኸኣ እቲ ዝኸፈሎ ኸኣ ብዛዕባ እቲ ሓጢኣት ጉዳይ ማለት እዩ፣ ምስ ኣምላኽ ዕርቂ ክገብር ምእንቲ። ስለዚ ዝበለጸ ብስራት ንሰብ ንነግሮ ኣብ ገጽ ምድሪሲ ሓጢኣትካ ተሓዲጉልካ እዩ። ኣምላኽ ይባረኽ። ኣሜን። ስለዚ ወንጌል ማለት ብስራት ማለት እዩ። ቃል ብቓላ በቃ ብስራት እዩ። ሕጅስ ኪዱ መርድእ ነገሩ ተተባሂልካስ የጨንቐካ እዩ፣ ሓቀይ? ጥዑም ወረ ኣይኮንካን ሒዝካ ትኸይድ ዘለኻ። ኪድ ጥዑም ወረ ንገር፣ ብስራት ንገር። ንምሳሌ ሕጅስ ወዳ ዝጠፍኣ ሰበይቲ ነይራ ትትኸውን እሞ ብዙሕ ዓመታት ዝገበረ ድሃዩ ዘይብላ፣ ንባል 20 ዓመት ዝጠፍአ ወዳ ተረኺቡ እዩ ወዳ እሞ ንከለ ንገር እያ ተትበሃላ ክንደይ ሰዓት ምተጸበኽን? ክንደይ ምተጸበኽን? ጽባሕ ነግራ እንታይ ኣለዎ ዶ ምበልክን? እዋ፣ ምቐልጠፍክን እምበር። ምቐልጠፍክን። 20 ዓመት ዝጠፍአ ወዳ ተረኺቡ፣ ሕጂ ቴሌፎን መልዓልክን። ዋላ ገንዘብ ዝኽፈሎ ተትኸውን እቲ ቴሌፎን ሓቀይ ምኸፈልክን። ያ፣ ሕጅስ it's good news ማለት እዩ። እዚ ግን ንዘለኣለም ዝጠፍኡ ሰባት ኢና ክንነግሮም ማለት እዩ። ን20 ዓመት ጥራሕ ኣይኮነን እቲ ጥፍኣት። ንዘለኣለም ዝጠፍኡ ሰባት ከይጠፍኡ ምእንቲ ኢየሱስ ሞይቱሎም እሞ ክንነግሮምስ ዓቢ ጭፍራ ገይሩ እግዚኣብሔር ቃሉ ሂብና ኣሎ። ስለዚ እግዚኣብሔር ቃሉ ይህብ፣ እተን ሓጎስ ዘበስራ ኸዓ ዓቢ ጭፍራ እየን። እግዚኣብሔር ይመስገን። ትፈልጣ ዲኽን መጀመርያ ወንጌል ደበሰራ ኣንስቲ ከም ዝኾና? ካብቲ ጽቡቕ ወረ ምዃኑ ምርድአንሲ ነገራተን ዝረስዓ ኣንስቲ እየን እዘን ኣብ መጽሓፍ ቅዱስ ዘለዋ። ንምሳሌ ትዝክራ ዲኽን እታ ሳምራዊት ሰበይቲ ናብቲ ሩባ ክትከይድ ከላ ሰብ ከይሪኣ ተሓቢኣ እያ ኸይዳ። ቀትሪ ምስ ጸመወ እያ ኸይዳ። ቀትሪ ምድሪ ሰብ ኣይነበረን ኣብቲ ዒላ ብጀካ ንሳን ብጀካ የሱስን። ድሓር መጺኣ ማይ ኣስቲኒ ኢልዋ የሱስ ከኣ ይኽእለሉ እዩ በቃ። ኣዘራርባ፣ ኣተኣታትዋ፣ ልቢ ሰብ ረኺቡ ክእል እዩ። ጎይታ ይባረኽ። ንዓና ኸኣ እዚ ጥበብ እዚ ሂብና ኣሎ ኣጆኹን። ኣሜን። የሱስ ኣብ ውሽጥና ስለ ዘሎ እንታይ ከም ትዛረቡ ኣይትጨነቑ ኢልዎም ምሽ ነቶም ደቀ መዛሙርቲ። መንፈስ ኣቦኹም እዩ ዝዛረብ ብኣኻትኩም እሞ ኣይትጨነቑ ኢሉ። ስለዚ መወዳእታ እንታይ ኢልዋ? ማይ ኣስቲኒ። ንሳ ኸኣ ንስኻ ሳምራዊ፣ እስኻ ይሁዳዊ፣ ኣነ ኸኣ ሳምራዊት፣ ከመይ ኢልካ ካባይ ትልምን? ምኽንያቱስ ክልቴና ዘይንሰማማዕ ህዝቢ ኢና። ድሓር እቲ ዝልምነኪ ዘሎ መን ምዃኑ እንተ ትፈልጥስ ንስኺ ግዳ ምለመንክዮ፣ እሱ ኸኣ ማይ ህይወት ምሃበኪ ኢልዋ። እስኻ ካበይ ትረኽቦ? እዚ ዒላ ዓሚቑ እዩ፣ መቕድሒ የብልካን ኢላቶ ማለት እዩ። ድሓር ኪዲ ሰብኣይኪ ጸዊዕኪ ምጺ ምስ በላ፣ ኣነ ሰብኣይ ይብል። ሕጂ መን እቲ ንሰብ ክትነግሮ ዝጽግማ ተሓቢኣ ትነብረሉ ዘላ ከርእያ እሞ ናብ ምድሓን ከምጽኣ ስለ ዝደለየ እዩ። ሰብኣይ ይብለይን ኢላቶ። ጽቡቕ ተዛሪብኪ ኢልዋ። ሓሙሽተ ሰብኡት ነይሮምኺ፣ እዚ ሕጂ ምሳኺ ዘሎ እውን ሰብኣይኪ ኣይኮነን። ንስኻ ነቢይ ምዃንካ ትርኢ ኣለኻ፣ እርኢ ኣለኹ ኢላቶ ማለት እዩ። ድሓር ክርስቶስ ዝበሃል ከም ዝመጽእ ነጊሮምና እዮም ኣቦታትና ኢላ። ብዛዕባኡ ኸኣ ትፈልጥ እያ፣ ኣምላኽ ይባረኽ። እዚ ህዝቢ እዚ እኮ ክርስቶስ ዘይተገለጸሉ ኮይኑ እምበር ብዛዕባ ክርስቶስ ህዝብና ኸኣ ይፈልጥ እዩ፣ ዝገርመክን። ስለዚ ንሱ እየ በል ኣነ ኢልዋ። ድሓር ረኺባቶ ንየሱስ፣ በቃ እቲ ማይ ተረሲዑ፣ እቲ ዕትሮ ተረሲዑ፣ ናበይ ጎያ መስለክን? ንኸተማ ማይ ክትቀድሕ መጺኣሲ ጥራሕ ኢዳ ንገዛ ኸይዳ። ሕጂ ህጹጽ ጉዳይ እንታይ ተረኺቡ ደኣ ማይ ዘረስዕ፣ ዕትሮ ዘረስዕ? የሱስ ተረኺቡ። ኣሜን። ንየሱስ ረኺበዮ ክትብል ንኸተማ ኸይዳ ጥራይ ኢዳ። ሽዑ ንዑ፣ ንዑ፣ ንዑ ረኣዩ፣ ንዑ ረኣዩ፣ ንዑ ረኣዩ፣ ዝገበርክዎ ዘበለ ኩሉ ዝነገረኒ ሰብኣይ ክርስቶስ ኮን ይኸውን ኢላቶም። እሶም ከዓ ተገፊጦም ዓዲ ምልእቲ መጽያ ብሓንቲ ሰበይቲ። ኣሜን። ኣምላኽ እንድሕር ተኣዚዝካዮ ዓዲ ምሉእ ከውርሰካ ክእል እዩ። ኣሜን። ኣይትፍትወክን እዛ ሰበይቲ እዚኣ? ዕትሮኣ ረሲዓ ኸይዳ። ረሲዓ ድያ ፈሊጣ እያ ገዲፋቶ። ኮነ ኢላ። ይትረፈኒ ማይ ምቕዳሕ ነቶም ህዝቢ ክነግሮም ቀልጢፈ ኢላ የሱስ ከይከደ ከሎ። ብዘላ ከተማ ሰማርያ ትገፊጣ መፅያ። ደሓር ሰሚዖምዎ ንየሱስ። ብዘረባኺ ይኮንናን ኣሚንና ባዕልና ተረዲእና ንሱ ክርስቶስ ምዃኑ። ጎይታ ተቐቢሎም ዶ? ተቐቢሎም። ጎይታ ባርካ እዛ ሰበይቲ እዚኣ። ሕጂ ሳ የላን። መን ኣሎ ሎሚ? እ? ንሕና። ጎይታ ይባረኽ። ሕጂ ከመይ ደኣ ሱቕ ክንብል ንሕና ኸ? ትዕትሮ ደይተርፍ ዋላ? እ? ትዕትሮ ሳኡ ክጸንሕ እዩ፣ ምሽቲ ማይ ኣበይ ክኸይድ ኢሉ እዩ። ኣምላኽ ይባረኽ። ስለዚ ብጣዕሚ በቃ ደስ ትብለካ እዛ ሰበይቲ። ኢየሱስ እንኳዕ ረኸብኩም እምበር ኢላ ኩሉ እቲ ደምፃ ረሲዓ ገዲፋስ ብዛዕባ ምድሓን ነፍሳት ይገዲስዋ። ካልኦት ኣንስቲ ከዓ ነይረን ደድሕሪ ኢየሱስ ዘብዘብ ድብላ። ከምኡ ኢላ ክትዝምር ጸኒሓ እዛ ሓፍትና። ብጣዕሚ ደስ ዝብለኒ ነይሩ። በቃ ዘብዘብ ዘብለኒ እንታይ እያ ነይራ እታ መዝሙር? ናይ ኢየሱስ ፍቕሪ ምሽ? ጎይታ ይባረኽ። ንኢየሱስ እንድሕር ኣፍቂርካዮ ዘብዘብ ኢኻ ትብል ደድሕሪኡ። ናብ ዝመርሓካ ትኸይድ ደድሕሪኡ ትስዕብ። ጎይታ ይባረኽ። ኣብ ዝለዓለ ቦታ ዝኾኑ ኣብ ከረን ጽዮን እንድሕር ራእይ ዮሃንስ ኣንቢብክን ኣለኽን? ኣብቲ ዝለዓለ ጽፍሒ ስሙን ስም ኣቦኡን ዝተጻሕፎም 144,000 ኣለዉ። እንድሕር ምዕራፍ 14 ኣንቢብክን ኣብ ራእይ ዮሃንስ፣ እዚኦምስ ነቲ ገንሸል ናብቲ ዝኸዶ ዘበለ ኩሉ ዝሰዓብዎ እዮም ኢሉ። ካብ ደቂ ኣዳም ዝተዓደጉ በኹራት እዮም ኢሉ ኣሎ። እግዚኣብሔር ይመስገን። ስለዚ ብልጫ ኣለዎ ሰብ ደድሕሪ የሱስ ዘብዘብ እንዳበለ እንድሕር ግዚኡ ሕሊፍዎስ ብልጫ ኣሎ ብሰማይ። ኣብ ሰማይ ምብልላጽ ከም ደሎ ንፈልጥ እንዲና። ኣብ ሰማይ ናይ ቦታ ምብልላጽ ኣሎ፣ ናይ ሽመት ምብልላጽ ኣሎ ብሰማይ። ኣምላኽ ይባረኽ። ሕጂ እዘን ኣብ ዘበን የሱስ ዝነበራ ኣንስቲ እሞ ክንርኢ ኢና። ካብአን በዓል ማርያም መግደላዊ ዝነበረን ኣንስቲ ደድሕሪኡ ዘብዘብ ዝብላ ዝነበራ ንሰን እየን መጀመርያ ወንጌል ሰቢኸን ከዓ ዝገርመክን። እስከ ኣብ ሉቃስ ከነንብብ ኢና። ወንጌል ሉቃስ ምዕራፍ 3፣ ኖ፣ ምዕራፍ 8 ይቕሬታ። ካብ ቁፅሪ 1 ክጅምር እየ። ድሕሪ እዚ ድማ ኾነ፣ ንሱ መንግስቲ ኣምላኽ እናሰበኸን እናኣበሰረን። መን እዩ? የሱስ ምሽ? ድሕሪ እዚ ድማ ኾነ፣ ንሱ መንግስቲ ኣምላኽ እናሰበኸን እናኣበሰረን ፍቕዳ ከተማታትን ዓድታትን ይዘውር ነበረ። እንታይ እንዳገበረ? ኣለኽን ዶ ምሳይ? እንታይ እንዳገበረ? እንዳሰበኸን እንዳምሃረን ምሽ? ፍቕዳ ከተማታትን ዓድታትን ይዘውር ነበረ። እቶም 12 ከዓ ምስኡ ነበሩ። ኣነ ቅድም ስጥራይ እቶም 12 ምስኡ ድዘሩ እዩ ዝመስለኒ ነይሩ። ካልእ ምስኡ ድዘውር ዝነበረ ኣይመስለንን ነይሩ። ግን ኣብዚ መፅሓፍ መመሊሰ ከንብቦ ከለኹስ ካልእ ከዓ ድዞራ ግሩፕ ከዓ ነይረን ምስኡ ማለት እዩ። ካብ ርኩሳት መናፍስትን ካብ ሕማምን ዝሓወያ ሓያሎ ኣንስቲ ድማ ነበራ። ሸውዓተ ኣጋንንቲ ዝወፁላ እታ መግደላዊት ዝብልዋ ማርያም፣ ዮሃና ሰበይቲ ኩዛ ኣዛት ቤት ሄሮዶስ፣ ሱሳና ከዓ ብገንዘበን ዘገልግልኦ ካልኦት ብዙሓት እውን ምስኡ ነበራ። እቶም 12 ምስኡ ነይሮም። ኢየሱስ ፍቐዶ ዓዲ እንዳኸደ ክሰብኽ ከሎ፣ ክምህር ከሎ 12 ምስኡ ነይሮም። ብዙሓት ኣንስቲ ከዓ ገሊአን ሽመን ነጊሩና ኣሎ፣ ገሊአን ግን ኣይነገረናን በዓል መን ምዃነን ምስኡ ነበራ። ስለዚ ዓዲ ዓዲ ድኸዳ ኣንስትስ ነይረን እየን ማለት እዩ ምስ ኢየሱስ ድዞራ። ዋይ፣ እንታይ ደኣ ገብራ ነይረን ኾና ዘን ኣንስቲ? ነቶም ደቀ መዛሙርትስ ትሬን እዩ ዝገብሮም ነይሩ፣ ሓቀይ? ምስ ከደስ ነቲ ዕዮስ ንሶም እዮም ሸፊኖሞ። ንሳተን ከ ደኣ ንምንታይ እየን ምስኡ ድኸዳ ነይረን? ገሊአን ብገንዘበን ከም ደገልግልኦ ነጊርና ኣሎ። ግን ትሬኒን ይወስዳ ነይረን እየ ድብል ኣነ፣ እዚ ብናተይ ምርዳእ። እንታይ ደኣ ክገብራ ደድሕሪኡ ይኸዳ ነይረን ማለት እዩ? ዓዲ ዓዲ ደድሕሪ ኢየሱስ ክኸዳ ከለዋስ እንታይ ገብራ ነይረን? በቲ ሓደ የገልግልኦ ነይረን፣ በቲ ሓደ ከዓ ይመሃራ ነይረን ማለት እዩ። ወንጌል ምስባኽ፣ ሕሙማት ምሕዋይ፣ ኣጋንንቲ ምውፃእ፣ እ? ንሰን ንባዕለን ከዓ ዝተናገፋ ኣንስቲ እየን። ኣምላኽ ይባረኽ። ማርያም መግደላዊት ሓንቲ ካብአን፣ ካልኦት ከዓ ብዙሓት ካብ ኣጋንንቲ ዝተናገፋ ኣንስቲ ኢልወን ኣሎ። ንሳተን ከዓ ምስኡ ነበራ። ጎይታ ይባረኽ። ፈቐዶ ዓዲ ከዓ እዩ ዝኸይድ ነይሩ። ስለዚ ፈቐዶ ዓዲ ዝኸዳ ኣንስቲ ከዓ ኣለዋና ማለት እዩ ኣብ መፅሓፍ ቅዱስ። ኣምላኽ ይመስገን። ጥራሕ ሽዑ ዶ ኣይኮነ ከዓ ኣብቲ መስቀል ከዓ ክስቀል ከሎ ከዓ ካብ ገሊላ ድሰዓብኦ ኣንስቲ ከዓ ከም ዝነበራ ይነግረና። ኣብ ማቴዎስ 27 እንተሪእና ካብ 55 ብዙሓት ኣንስቲ ከዓ ርሕቕ ኢለን ይሪኣ ነበራ። ካብኣተን ሰለስተ ማርያማት ነይረን። ማርያም መግደላዊት፣ ማርያም፣ መን እየን? ክልተ ማርያማት ኣንቢበ ኣለኹ ማለት እዩ። ብዙሓት ማርያማት እየን ዘለዋ ኣብዚ መጽሓፍ ቅዱስ። ስለዚ ምስኡ ካብ ገሊላ ሒዘን ዝሰዓብኦ ዘገልግልኦ ዝነበራ ኣንስቲ ይብለና ማለት እዩ። ስለዚ ከማይን ከማኻትክን ኣንስቲ ማለት እየን። ዋላ ሽም ሰብኡተን እንዳጠቐሰ ሰበይቲ እከለ እንዳበለ እዩ ዝጠቕሰን ማለት እዩ። ስለዚ ተራ ኣንስቲ ከማና እየን ነይረን ማለት እዩ። እዘን ኣንስቲ እዚአን ደድሕሪ የሱስ ዝኸዳ፣ ንየሱስ ዘገልግልኦ፣ ብገንዘበን ዘገልግልኦ፣ ምስኦም ከዓ ይመሃራ ማለት እዩ። ስለዚ ኣብቲ መስቀል ክስቀል ከሎ ከዓ ናይ ዓይኒ መሰኻክር እየን። ምኽንያቱ ዝረኣኻዮ ኢኻ ትምስክር፣ ዝጠዓምካዮ ኢኻ ትምስክር። ድሕሪኡ ኸ ናብቲ መቓብር ኣንጊሐን ዝኸዳ ከዓ መን እየን? ኣንስቲ እየን ኮ። ሰብኡት ሲ እሰን እየን ከይደን ነጊረንኦም መፂኦም እምበሪ፣ ኣብቲ መስቀል እውን ብጀካ ዮሃንስ ነይሩ ከም ድኾነ ርአ ኣንቢበ ኣለኹ እምበር፣ ክስቀል ከሎ የሱስ እናሃዴኻ ድበሎ፣ እቶም ካልኦት ደቀ መዛሙርቲ ኣበይ ከም ዝነበሩ እንድዒ። እሳተን ግን ደድሕሪኡ ኸዳ ነይረን፣ ገሊአን በኽያ ነይረን ክሳዕ ድስቀል። ድሓር ኣበይ ከም ደንበሮ ከዓ ይሪኣ ነይረን። ከመይ ደስ ብላኻ ዘን ኣንስቲ። ሕጂ ኣብ ልበን ስመን እዩ ደሎ። ዘብዘብ እየን ድብላ ደድሕሪ የሱስ ርኢኽን፣ ከምቲ ክንዝምሮ ጸናሕናስ ዘብዘብ ዘብል ፍቕሪ የሱስ ኣሎ ኣብ ውሽጠን። ስለዚ ኣበይ ኣንቢሮምዎ ርኤንኦ፣ ስዒበንኦ። ድሓር ኣበይ ከም ዝተቐብረ ርኤን። ድሓር ንጽባሒቱ እንተ ኣሽሙ ሰንበት ስለ ዝነበረ፣ በታ ሳልሰይቲ መዓልቲ ኣንጊሀን ቅዱይ ቅብኢ ኣዳልየን፣ ሽቶ ኣዳልየን፣ ነቲ ሬሳ ክለኽየኦ ከዓ ኸይደን። ከመይ እየን ዘፍቅርኦ ንየሱስ። ድሓር ምስ ከዳ መን ጸኒሕወን ኣብኡ? እቲ መቓብር ተኸፊቱ፣ መላእኽቲ። ድሓር ሰንቢደን፣ "ንስኽን ነቲ ዝተሰቕለ የሱስ ኢኽን ትደልያ ዘለኽን፣ ኣብዚ የሎን፣ ተንሲኡ" ኢልወን እቲ መልኣኽ። "ኪዳ ንኣሕዋተይ ንገርኦም" ኢሉክን ተላኢኸን። ክኸዳ ከለዋ ከዓ የሱስ ተጓኒፍወን። "ከመይ ኢኽን?" ከዓ ኢልወን። "ኣይትፍርሃ፣ ከይድክን ንኣሕዋተይ ንገርኦም፣ ንገሊላ ክቕድመክን እየ" በልኦም። ማርያም ግን ኣብኡ ተሪፋ መስለኒ፣ ካብ እንድያ ተሪፋ ተመሊሳ ድያ መፅያ? ወይ ናብቲ ኣፍ መቓብር ኮይና ትበኪ ነይራ። የሱስ ሽዑ መፂኡ ብድሕሪኣ "ማርያም" ኢልዋ። ሽዑ "ከይድክን ኣሕዋተይ ንገርዮም።" ስለዚ ነቶም ደቀ መዛሙርቲ ዝነገርኦም ቀዳሞት ወንጌል ዝሰበኻስ ኣንስቲ እየን እየ ድብለክን ዘለኹ። እዚአን መበሰርቲ ንየሱስ ዝሰዓብኦ፣ ደድሕሪኡ እንዳኸዳ ድዕዘብኦ ድነበራ ከመይ እዩ ዘገልግል የሱስ። የሱስ ምስ ተንስአ ከዓ ቀዳሞት ድፈለጣ ከዓ እሳተን እየን። ከይደን ማርያም ከይዳ ኳሕኳሕ ኣቢላቶም ንየሱስ ወሲዶምዎ የሎን እቲ ሬሳ ኢላቶም ዮሃንስን ጴጥሮስን መፂኦም ሪኦም ኣሚኖም የሎን ተንሲኡ ማለት እዩ ኢሎም ተመሊሶም። እሳ ግን ኣብኡ ኮይና እያ ትበኪ ነይራ ክሳዕ ብዓይና ትሪኦ ንየሱስ። ስለዚ ቀዳመይቲ ንየሱስ ዝረኣየቶ ከዓ እሳ እያ። ጎይታ ይባረኽ። ቀዳሞት ከይደን ወንጌል ዝነገራ ከዓ እዚአን እየን። እዘን ዓብዪ ጭፍራ ካብ እግዚኣብሔር ቃል ተቐቢለን ዘበሰራ ንሰን እየን ማለት እዩ። ሎሚ ደኣ እሞ መን ክትለኣኽ እያ ካባና? ኣነ ባበሊ? ኣሜን። ጎይታ እኮ ምርጫ እዩ። ንመን ክልእኽ ኢሉ ጎይታ? መን ክለኣኸኒ? ፈቐዶ ሰብ ፈቐዶ ቦታ ዝጠፍአ ሰብ ኣሎ። መሳርሕትኽን ዝጠፍአ ሰብ ኣሎ። ጎረቤትክን ዝጠፍአ ሰብ ኣሎ። ዘመድክን ዝጠፍአ ሰብ ኣሎ። ምድርስ ንዓፂድ ፃዕዳ እያ ሕጂ። ጎይታ ክመፅእ ቀሪቡ እዩ። ሕጂ ብሓይሊ ወንጌል ተደይ ሰቢኽናሲ ክንሕተት ኢና ብደሞም፣ እሶም ከዓ ክጠፍኡ እዮም። ስለዚ ቅንኣትና ክለዓዓል ኣለዎ። ሕጂ ሲ ደቂ ኣንስትዮ ስለ ዝኾንናስ ጥራሕ እታ መግቢ ቀሪብካ ኣብ ገዛ ስራሕ፣ እሳ ጥራሕ ኣይኮነትን ስራሕና። ንሱ ክንነብር ምእንቲ ናይ ግድን እዩ ማለት እዩ። ክንበልዕ ኢና፣ ክንሰቲ ኢና፣ ኩክ ክንገብር ኢና፣ ንዓና ንደቅና ንሰብኡትና ናይ ግድን እዩ። ግን መንፈሳዊ መግቢ ኸ ኣሎ። ጎይታ ይባረኽ። ንባዕልና ንኻልኦትን ዝውሃብ እግዚኣብሔር ኣብ ኢድና ሂብና ኣሎ። መጀመርያ ቃሉ ይህብ ኢልና ኢና ኣንቢብና። ቁፅሪ 11 ኣብታ መጀመርያ መዝሙር ዳዊት ደንበብክዋ፣ "እግዚኣብሔር ቃሉ ይህብ፣ እተን ሓጎስ ዘበስራ ኸዓ ዓብዪ ጭፍራ እየን" ኢሉ። እግዚኣብሔር ኣምላኽ ይባረኽ። ስለዚ እዚኣተንሲ ህይወተን ዝቐበፃ ኣንስቲ እየን። ደድሕሪኡ ኸይደን በቃ እቲ ገዛ መን ይርእየለን ነይሩ ዳእየን? መን ይሪኦ ነይሩ? ገሊአን ኮን ሰብ ሓዳር እየን። ሰበይቲ ከለ፣ ሰበይቲ ከለ ዝብለን መን ይሪኦ ነይሩ? ኣንኪየን ዶ ሰሪሐን ወዲአን ክኾና? እንዴ ከመይ ገብራ ከም ዝነበራ? ልብኻ እንተተላዒሉ መቸስ ይከኣሎ እዩ እግዚኣብሔር ኣምላኽ ይባረኽ። ኣሜን። ግዜኻ ኸዓ የካውነልካ እዩ እግዚኣብሔር። ሰብ ስብቲ ልቡ ዝመልአ እዩ ዝገብር። ልብኻ እንድሕር ብፍቕሪ ናይ ሰባት መሊኡ ኣሎ ኮይኑ፣ እንድሕር ሰባት ከይጠፍኡ ትሓዝን ኣለኻ ኮይንካ፣ እግዚኣብሔር ንልብኻ የዳልዎ እዩ። ቃል ከዓ ይህበካ እዩ እግዚኣብሔር ኣምላኽ ይባረኽ። ስለዚ ብዛዕባ ጥፉኣት ንሓስበሉ ግዜ እዩ እዚ ግዜ እዚ። ንደቀ መዛሙርቱስ እንታይ ኢልዎም? እታ ሳምራዊት ሰበይቲ ምስ ፈለጠቶ ማለት እዩ፣ ምስ ተላለየቶ፣ ብላዕ ኢሎምዎ፣ መግቢ ሒዞም መፂኦም ብላዕ ኢሎምዎስ፣ "ንስኹም ዘይትፈልጥዎ ብልዕስ ሃልወኒ፣ በሊዐ ኣለኹ፣ ፀጊበ ኣለኹ" ኢልዎም። "ዋ፣ ሰብ ደኣ ኾን ኣምፂኡሉ" ኢሎም። ብልዐይሲ ፍቓድ ዝለኣኸኒ ምግባር እዩ ኢሉ። እግዚኣብሔር ይመስገን። ካብኡ ዝዓቢ ሓጎስ የለን ካብ ነፍሳት ምድሓን። ስለዚ ንስኹም ከዓ ኢልዎም፣ "ንዓኹም ልኢኸኩም ኣለኹ፣ ምድርስ ንዓፂድ ከም ዝፃዕደወት ትርእዩ ኣለኹም" ኢሉ። "ንዓኹምስ ኣብኡ ልኢኸኩም ኣለኹ። ካልኦት ቅድሚኹም ተላኢኾም እዮም፣ ሕጂ ከዓ ንስኹም መልእዎ" ኢልዎም ንዓቶም። ሕጂ ከዓ ነቲ ሶም ዝጀመርዎ ከዓ መን እዩ ዝፍጽሞ? መወዳእታ ዘበን ዘለና ከዓ ንሕና ኢና። እግዚኣብሔር ኣምላኽ ይባረኽ። ስለዚ ልብና ክሰሓል ኣለዎ ንወንጌል። ቃል ተተዛሪብና እቲ ቃል እዩ ንሰብ ዘድሕኖም። ንሕና እኮ ዓቕሚ የብልናን ንሰብ ከነድሕኖ። እቲ ቃል ግን እንተተዘሪኡ ሓይሊ ኣለዎ፣ ዝልውጥ ሓይሊ ኣለዎ። ከይሰምዑ እሞ ከመይ ገይሮም ክድሕኑ እዮም ኢሉና። ሰብ ከይሰምዐ ዝድሕን የለን። ካባናስ ከይሰምዐ ዝደሓነ የለን። ሓቀይ? ሳምባዲ ነጊሩና ኣሎ ወይ ኣንቢብና ወይ ገለ ሰሚዕና ወይ ብጽሑፍ ዲና ኣንቢብና ወይ ብድስማዕ ዲና ሰሚዕና ወይ ሰብ መጺዱ ነጊርና ብገለ ሰሚዕና ኣለና። ስለዚ እምነት ካብ ምስማዕ እያ ትመጽእ። ምስማዕ ከዓ ብቃል ክርስቶስ። ከይተለኣኹ ከመይ ገይሮም ክሰብኩ እዮም? ከይሰምዑ ኸ ከመይ ገይሮም ክድሕኑ እዮም ኢሉ ኣሎ። ስለዚ ኣብ እግዚኣብሔር እዩ ዝልእኽ፣ ንሱ ከዓ ይልእኸና ኣሎ። ቃሉ ኣትሒዙ ይልእኸና ኣሎ ማለት እዩ። እግዚኣብሔር ፈቃደኛ ዘበለ ንኩሉ እዩ ዝልእኽ። ስለዚ ናይ ዘበን እዚ መዓይይቲ እግዚኣብሔር ንሕና ስለ ዝኾንና ንሕና ኣነ እንኹ ክንብሎ ኣለና። "ለኣኸኒ ጎይታ፣ ናበይ ክኸይድ?" ኢልና እንድሕር ሓቲትናዮ ሰባት ናብ ልብና ከምጾም እዩ። እንድሕር ሬዲ ኮንካ ጥራሕ ኢኻ ትምስክር እምበር ዋላ ሰብ ኣምፂእልካ ከሎ እግዚኣብሔር እንድሕር ደይተዳለኻ ኮንካ ስኡ ኢልካ ኢኻ ትሕልፎ። ስኡ ኢልካ ኢኻ ትሕልፎ። "ዋይ ከይመስከርኩሉ ሞይቱ ወደይ" ገለ ትብል ሽዑ ማለት እዩ። ምስ ሞተ እንታይ መዓልቲ ከዓ ረኺበዮ እኮ ነይርካ ኢልካ ትጠዓስ፣ ግን ተጣዒስካ ዝኸውን ነገር የለን። እንድሕር ግን ሓደ ዊግልስወርት ዝበሃል ሰብኣይ መፅሓፍቱ ዘንበብክዎ ብጣዕሚ መስካሪ ናይ ኣምላኽ ሰብ እዩ ነይሩ። ካብ መንእሰይ ከሎ እዩ ጎይታ ተቐቢሉ። ኩሉ ግዜ "ጎይታ ነብሳት ሃበኒ" ኢሉ ጽሊ፣ ክድሕኑ ሰባት ሃበኒ ኢሉ። ድሓር ጎይታ ከዓ ምልክት ይህቦ፣ በቃ በዚ ኺድ ይብሎ፣ በዚ ኺድ ይብሎ። ድሓር ሓደ ግዜ ጸልዩ ጎይታ ነብሳት ሃበኒ ኢሉ። መጀመርያ ናብ ጎይታ ምስ መጸ ድመስከረላ ኣድዩ እያ። ኣድዩ ጎይታ ተቐቢላ። ብጥቓኻ ኢኻ ትጅምር፣ ጎይታ ይባረኽ። ድሕሪኡ ነብሳት ሃበኒ ኢሉ ከዓ ይጽሊ ነይሩ። ሽዑ ጎይታ ሓደ መዓልቲ በዚ ኺድ ኢልዎ። ሽዑ ብኡ ምስ ከደ ሓደ ሰብኣይ እንታይ ኢና ንብለን? ዓረብያ ዲና ንፈረስ ገይሮም ዝኸዱ ሰረገላ ገይሩ ክኸይድ ረኺብዎ ማለት እዩ። ኣብ ዓዲ እንግሊዝ እዩ ቀደም። ድሓር ንዑ ደው ኣቢሉ ክምስክረሉ ጀሚሩስ 3 ሰዓት ወሲዱሉ እቲ ሰብኣይ ኮንቪንስ ከይኮነ ማለት እዩ። ድሓር ጎይታ "Is it the right man?" ኢለ ይሓቶ ኢሉ ንጎይታ። ጎይታ ከዓ እወ ብሎ። "እዚ ድዩ ትኽክለኛ ትልኢኽካኒ በዚ ኺድ ኢልካንስ እዚ ድዩ?" "እወ ንሱ እዩ" ብለኒ ከዓ ጎይታ ኢሉ። ድሕሪ 3 ሰዓት ሽዑ ጎይታ ተቐቢሉ እቲ ሰብኣይ። ዓብዪ ሰብኣይ ነይሩ ኣረጊት። ሕጂ ኣብቲ ዓዶም ማለት እዩ። ድሕሪ 2 ሰሙን ሓደ ሰብኣይ ሞይቱ ኣዲኡ ናብ ሓዘን ትበጽሕ ነይራ ማለት እዩ። ድሓር ኣብቲ ሓዘን በጺሓ ምስ መጸት፣ "ቅድሚ 2 ሰሙን ዶ ንሓደ ኣረጊት ሰብኣይ መስኪርካ ነይርካ?" ኢላቶ። "እወ" ኢልዋ። "ከምዚ፣ ከምዚ፣ ከምዚ፣ ከምዚ ድበለ።" "እወ፣ ሕጂስ፣ ክዛረቡ ሰሚዐ ኣብቲ ሓዘንሲ ሓደ መንእሰይ መስኪሩሉ ቅድሚ 2 ሰሙን ጎይታ ተቐቢሉ ክብሉ እሞ ክገልጹኻ ከለውስ ንስኻ መሲልካኒ" ኢላቶ ኣዲኡ። ድሕሪ 2 ሰሙን ሞይቱ እቲ ሰብኣይ። ሕጂ ጸልዩስ ናበይ ክኸይድ ይብሎ እሞ ጎይታ ከዓ የመልክቶ፣ "በዚ ኺድ።" ሬዲ ተዘይኮይኑ ተዘይጸልዩ ግን ስቕ ኢሉ እታ ግዜ ምዕረባ ነይሩ። ሓቀይ? ሕጂ ከዓ ንሕና ንጎይታ ከምኡ ተይልናዮ ሰባት ክበና እዩ። ሰብ ኣለዉ እኮ ዝነግሮም ዝጠፍኡ ብዙሓት ንሰናይ መን እዩ ዘርእየና ዝብሉ ሰባት ኣለዉ። ኣብ መገዲ ክትረኽቦም ትኽእል፣ ኣብ ባቡር ክትረኽቦም ትኽእል፣ መሳርሕትኻ ክኾኑ ይኽእሉ። ኣበይ ከም ደለዉ እንደ ጎይታ ግን የጋጥመካ እዩ እንድሕር ተዳሊኻ። ሬዲ ዶ ንኹን? ንዝራእ ዶ? ኣምላኽ እዩ ዘብቁሎ። ኣሜን። "ኣነ ተኸልኩ፣ ኣጵሎስ ከኣ ኣስተየ፣ እግዚኣብሔር ከኣ ኣብቆለ" ኢሉ ጳውሎስ። ምሽ? ዘርኢ ተዘይተዘሪኡ ግን ዋላ ማይ ተሃረመ ኣይበቁልን እዩ። ሓቀይ? ሓረስታይስ ናይ ግድን እዩ ክዘርእ ክዓጽድ ተኾይኑ። ንሕና ኸዓ መንፈሳውያን ሓረስቶት ኢና፣ ንዘርእ ንተክል፣ እግዚኣብሔር ከኣ የብቁል። ገሊኦም ከኣ የስትይዎ። ንስኻ ገለ ዘሪእካሉ ጎይታ ድቕበል፣ ሽዑ ገለ ዓዲ ኸይዱ ኸዓ ሓደ ሰብ የዕብዮ። ጎይታ ይባረኽ። ኣሜን። በቃ መንግስቲ ኣምላኽ ተቐባቢልካ እንድያ ከምዛ ኩዕሶ ሓደ ሰብ ይምስክረሉ። ሕጂ ንምሳሌ ንሰብ ቆሮንቶስ ተሪኢኽን ኣጵሎስ፣ ኖ፣ ጳውሎስ መስኪሩሎም። ድሕሪኡ ኸዓ መን መጺኡ ምሂሩ ዕብይዎም? ኣጵሎስ። "ኣነ ተኸልኩ" ኢሉ፣ ኣጵሎስ ከኣ ኣስተየ፣ እግዚኣብሔር ከኣ ኣብቆለ። ሕጂ ኣብ መዓልቲ ዓስቢ ሕጂ ከመይ ክኸውን እዩ? ነፍሲ ወከፍ ከከም ጻዕሩ ካብ ጎይታ ዓስቡ ክቕበል ኢሉ ሽዑ ጳውሎስ። ክንድታ ዝፀዓርካያ እግዚኣብሔር ይኽእለላ እዩ። በቃ ዓቂኑ እታ ዓስቢ ክበካ ከሎ ክንድታ ዝገበርካያ ክበካ እዩ። ነቲ ሓደ ከዓ ክንድታ ዝገበራ ክቦ እዩ ማለት እዩ። እግዚኣብሔር ይመስገን። ስለዚ ጥበበኛ እንታይ እዩ ዝገብር? ነፍሳት ይረብሕ። ኣሜን። ኣብዚ ምድሪ እዚ ዝኸበረ ነገር ንእግዚኣብሔር ነቕርበሉ ነፍሳት እየን። እግዚኣብሔር ይባረክ። ሓንቲ ነፍሲ ክድሕን ከላ ኣብ ሰማይ ሲ እንታይ እዩ ዝኸውን? ዓብዪ ሓጎስ እዩ ዝኸውን፣ ፌስታ እዩ ዝኸውን። ካብዚ በርዝደይ ናይ ሰብ ንገብሮ፣ ካብዚ ኣኒቨርሳሪ ንገብሮ፣ ካብዚ ቆልዓ ምስ ተወለደ ንገብሮ ዝዓበየ ሓጎስ ኣብ ሰማይ ፌስታ ዝግበር ነፍሳት ምስ ደሓን እዩ። ኣሜን። ስለዚ ሓንቲ ነፍሲ ናብ ጎይታ ንመስኪርና ብምምፃእናስ ኣብ ሰማይ ዓብዪ ሓጎስ ሓዊስና ኣለና፣ ወሲኽና ኣለና። ኣሜን። ስለዚ እግዚኣብሔር የብቅሎ እዩ። ጥራሕ ንሕና ጎይታ እንኹ ለኣኸኒ፣ ኣብ ኣፈይ ቃል ኣቐምጥ፣ ሰብ ሃበኒ፣ በየን ገፀይ ክኸይድ ንበሎ። ንቕድሜኻ ኢኻ ትምስክር፣ ንቕድሜኻ፣ ንቕድሜኻ። ጎይታ ይመስገን። እቶም ኩሉ ሻዕ ዝምስክሩ ሰባት ንሶም እዮም ሰባት ዝረኽቡ። ኣነስ ምስ ማማ ርቃ ትፈልጣ ክንደይኽን ኣብ ኤርትራስ ምስኣ ተቐሚጠ ኣለኹ ኣብ ገዝኣ ማለት እዩ። ድሓር ምስኣ እንድሕር ሹቕ ከይደ፣ በቃ ኣብ መገዲ ኢና ግዜና ንሕልፎ ማለት እዩ። እንዳ ኣሕምልቲ እንዳ ሽጉርቲ ኮሚደረ ተኸይድና፣ ማዕረ እዚኣ ብሃብኒ ገለ ኢላ ትጅምረለን። ሽዑ ድሓር ብኡ ገይራ፣ ከመይ ደኣ ውዒልኪ፣ ከመይ ደኣ ዝገለ መለ ኢላ ሰዓት እያ ናብቲ ወንጌል እያ ጠውያ ተእትወን። ሽዑ ደው ኢለን ይሰምዓ። ክሸጣ እየን ሓሲበን፣ ግን ካልእ መሸጣ መፂ ማለት እዩ። ጎይታ ይባረክ። ክንደይ ሰብ እያ ጎይታ ትቐብል። ሽዑ ፀኒሓ ከዓ እንዳ ክዳውንቲ እናይ ትብለኒ፣ እንዳ ክዳውንቲ ከዓ እዚ ወደይ እቲኣ እስኪ ሃበኒ ትብሎ። ነታ ክዳን ዝርግሕ ምስ ኣበላ፣ እዚ ወደይ ክንደይ ደኣ ፅቡቕ እያ እዚኣ ገለ ኢላ፣ ነቲ ካብቲ ርእሲ ተውፅኦም። ሽዑ፣ ጎይታ ከዓ የድልየካ እዩ ዝወደይ ትብሎም። እታ ጨርቂ እኮ ተዘርጊሓ ኣላ። ከይትቆርፀት ከላ ሽዑ ካልእ ኣርእስቲ መፅእ ማለት እዩ። ኣብ ዝኸደቶ ነፍሳት ይህባ ጎይታ። ታክሲ ጌርና ከዓ ንቸርች ክንከይድ ከለና ኣብታ ታክሲ ከዓ ዘረባ ትጅምር ማለት እዩ። ሕጂ ኩሉ ሰብ ሰምዓ እቲ ታክሲ ደሎ። ድሓር ኣብ ቸርች ምስ በፅሓና ኣብቲ ፅርግያ መውረዲ ናይቲ ቸርች ደው ኣብሉ ኣነ ነቲ በዓል ታክሲ ኣብ በፂሕና ኢና ደው ኣብለና። እሳ ግን ኣይትወርድን እያ ካብ ታክሲ፣ ገና ትዛረብ ኣላ። ውረዲ ድብላ ሰብ ከዓ የለን። ኩሎም ይሰምዕዋ። ጎይታ ከዓ ቅበሉ። ኩሉ ሳዕ ሬዲ እያ። ዋላ ለይቲ ወፃ ክምስክራ። ማኪና ገይረን ነቲ ከተማ ይዘርኦ። ሳኽራማት ይረኽባ። ኣንስቲ ድገበሮ እየ ድነግረክን ደለኹ። ሳኽራማት ይረኽባ። ኢደን ኣንቢረን ይፅልያሎም። ጎይታ የቐብልኦም። ቴሌፎን ህብኦም። ቸርች መፁ። ሕጂ ኣነ ትምህርቲ ምድሓን እንዴ ድምህር ነይረ በስመራ። መን እዩ ጎይታ ኣቢለኩም እንተኢለዮም ድበዝሑ ማማ ርብቃ እዮም ዝብሉኒ ማለት እዩ። ምክንያቱ ዕረፍቲ የብላን። ወፂኣ ንእግሪ መገዳስ ክትምስክር ኣለዋ። ሕጂ ካብ ቸርች ከዓ ንምለስ ነርና ማለት እዩ። ሓደ መዓልቲ ናይ ዩኒቨርሲቲ ተምሃሮ ምረቑ ነይሮም። ሕጂ ሓደ ተምሃራይ ተመሪቑ እዩ፣ ሽዑ ጋውን ገይሩ ቆቢዕ ገይሩ ገለ ካብቲ ገዛ ውፅእ ኢሉስ እታ ማኪና ኣብዚ ቦታ ፓርክ ኮይና ነይራ፣ እታ ናይ ገዝኦም ማኪናስ ቦታ ቀይረላ ይመስለኒ። ውፅእ ኢሉ ናብ ማኪና ክኸይድ ከሎ፣ "እዋይ ዝወደይ ንዓስከ ክፀብቐልካ" ኢላቶ። ሕጂ ስዒማቶ መሪቓቶ፣ "ተመሪቕካ ወይ ዝወደይ እንቋዕ ኣብዚ ብቃዕካ" ኢላቶ። "በል ዝበለፀ ከዓ ክኾነልካ" ኢላቶ ሽዑ ማለት እዩ። ደው ኢሉ ኣጋይሽ ኣለዎ እኮ መመረቕታ ከመይ ምዃኑ በስመራ ትፈልጦ ኢኽን ምሽ? ክንደይ ሰብ እዩ ክበፅሕ ድበፅሕ። ደው ኣቢላ ኣብኡ በቃ ብወንጌል ስብኽ ኣቢላቶ። እሱ ከዓ "ሕራይ ማማ፣ ሕራይ ማማ፣ ሕራይ ማማ" ብላ። ሕጂ እቲ ደለዋ ትብዓትን እቲ ደይ ምርሳዕን ዝተቕንኣኒ በቃ ማማ ርብቃ። ኣብ ድኾነ ገዛ ኳሕኩሐን ግሩፕ ኣለዋ ኣንስቲ ብሓንሳእ ዝኸዳ። ይኹሑኻ ኣብ ድኾነ መን እንተኢለንአን ኣቶ እምበ ሕጂ እንዳ መን ምዃኑ ኣፅኒዐን እየን ድኸዳ ኣብ ሽም ገለ። "እምበይተይ ከለ ኣጋይሽና ክፈታና" ብለአን ነተን ኣንስቲ ማለት እዩ። ደይፈልጥኦ ገዛ እኳ እዩ። ሽዑና ሽመን ስለ ድፀዋዓ ይኸፍተአን ይኣትዋ። ድዕልላ ኣንስቲ መሲለን ሽዑ ወንጌል ይነግረአን። ክንደይ ኣንስቲ እየን ጎይታ ዝቕበላ። የናግፈአን ከዓ ጋንንቲ የውፃለን፣ ይፅልያለን፣ የሕውየን። በቃ ገዛ ገዛ ከይደን ኳሕኳሕ ኣቢለን ከምዚ ድፈልጠን መሲለን በቃ ሸነን ኢለን እየን ድኸዳ ተዓዊትለን። ጎይታ ይባረኽ። ኣሜን። ስለዚ እዘን ኣንስቲ እዚአን እንድሕር ከምኡ ገይረን ንሕና ኸ ይከኣል ዶ? ይከኣል እዩ። ይኽእል እየ እስኪ በላ። ክምስክር ይኽእል እየ። እግዚኣብሔር ክጥቀመለይ ይኽእል እዩ። ሎሚ ማርያም መግደላዊት የላን፣ ሰሎሜ የላን፣ እታ ሓንቲ የላን። ሎሚ እስኺ ኣለኺ። ኣሜን። ሰባት ክበክዩ ቃል ኣብ ኣፍኪ ክቐምጥ እዩ እግዚኣብሔር። ነፍሳት ክትገፊ ኢኺ። ኣሜን። እዚ ዘበን እዚ ናይ ወንጌል ዘበን እዩ። ናብ ፍርዲ ከይከዱ ከለዉ ሰባት፣ ናብ ጥፍኣት ከይከዱ ከለዉ ሰባት ሎሚ በዓል ንስኽን በዓል ኣነ ኢና ማለት እዩ። ሕጂ ሰባት መንጢልና ካብ ሲኦል ንመልስ። ኣሜን። ስለዚ መንግስቲ ኣምላኽ ብምንታይ እዩ ዝስፍሕፋሕ? ሓደ ብምንጋር። ወንጌል ተደይ ተነጊሩ ዝበቁል ሰብ የለን ማለት እዩ። ተደይ ተዘሪኡ ዝበቁል ሰብ የለን። ስለዚ ሓደ ብምንጋር፣ ካልእ ከዓ ንምሃሮ ከዓ ብምንባር። ኣሜን። እታ ርእስተይ ከማ እንድያ ነይራ፣ ብምንጋርን ብምንባርን። ኣሜን። ኣብ ወንጌል ማቴዎስ እንታይ ኢሉስ፣ ነቲ ጽቡቕ ግብርኹም ሪኦም ነቲ ኣብ ሰማይ ዘሎ ኣቦኹም ምእንቲ ከመስግንዎ። ማቴዎስ 5:16 እንታይ ኢሉ? ብርሃንኩም ኣብ ቅድሚ ኣሕዛብ ይብራህ። መዓስ ከመስግንዎ? በታ መዓልቲ ሓተታ። ሕጂ እንታይ ሪኦም እዮም ከመስግንዎ? ንስኻ ብኣካይዳኻ ስለ ዝማረኽካዮ፣ ናብ ጎይታ ስለ ዝመፀ፣ ብርሃንካ ስለ ዝረኣየስ፣ ሳላ እዚ ሰብ እዚ እየ ድሒነ ክብል እዩ ማለት እዩ ሰብ እዚ። ስለዚ ብምንጋር ጥራሕ ደይኮንና፣ ካልኣይ ከዓ ብምንጋር ጥራሕ ደይኮነ፣ ብምንባር ከዓ ንሰባት ንማርኽ ኢና ማለት እዩ። እግዚኣብሔር ይመስገን። ኣሜን። ነተን ቸርችታት ዝተጻሕፈ ኣብ ቲቶስ እንተንቢብና፣ ኣብ ጢሞቴዎስ ተንቢብና፣ ኣብ ኤፌሶን፣ ኣብ ፊልጲ፣ ኣብ ኩሉ ነቲ ወንጌል ብቑዓት ክኾኑ ከም ዘለዎም፣ ነቲ ወንጌል ከጥርፍዎ ከም ዘይግብኦም፣ ንወንጌል ክስልምዎ ከም ዝግብኦም እዩ ዝዛረቦም። ኣሜን። ብሕልፊ ከዓ ነንስቲ ከዓ ዝተዛረበን ክንርኢና ማለት እዩ። ሎ መዓልቲ መጀመርያ ንሰብ ፊልጲ ክዛረቦም ከሎ፣ ተኣሲሩ ከሎ እንዲ ጽሒፍሎም ሃዋርያ ጳውሎስ ንሰብ ፊልጲ ኣብ ፊልጲ ምዕራፍ 1 ቁፅሪ 27 እንድሕር ትስዒብክናኒ፣ ካብቶም ተጻረርቲ ብሓደ ነገር እኳ ከይሰንበድኩም፣ እዚ ንኣታቶም ንጥፍኣት ንኣኻትኩም ግና ንምድሓን ምልክት እዩ። እዚ ከዓ ካብ ኣምላኽ እዩ። መጺአ ክርእየኩም እንተኾይነ ወይስ ከየለኹ፣ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም ብሓደ መንፈስ ቀጥ ኢልኩም ከም እትቆሙ ምእንቲ ክሰምዕ፣ ሓንትስ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን። ሕጂ እሱ ኣብ ቤት ማእሰርቲ እዩ ዘሎ ብሰንኪ ወንጌል። እስኹም ከዓ ምሳይ ምእንቲ ወንጌል መከራ ክትጸግቡ፣ ኣብቲ ወንጌል ቀጥ ኢልኩም ክሰምዕ እንተኾይነስ፣ መጀመርያ እንታይ ክኸውን ኣለዎ ኢሉ? ንብረትኩም ንወንጌል ክርስቶስ ዝበቅዕ ይኹን። ሕጂ ኣነባብራናሲ ምስቲ ወንጌልሲ ዝበቅዕ ፊት ዝገብር ክኸውን ኣለዎ ማለት እዩ። ዘረባና ጥራሕ ኣይኮነን። ሕጂ ዘረባን ኣነባብራን ብሓንሳእ ክኸይድ ኣለዎ። ኣሜን። ስለዚ ንብረትኩም ነቲ ወንጌል ዝበቅዕ ኳሊፋይድ ዝኾነ ህይወት ክህልወና ኣለዎ ማለት እዩ። ንሰብ ኤፌሶን ከምኡ ኢልዎም፣ ነቲ ዝተጸዋዕኹምሉ ጽዋዕ ብቑዓት ኮይንኩም ምእንቲ ክትመላለሱ ስምዕደኩም ኣለኹ ኢሉ። ስለዚ ኣማኒ ተባሂልካስ ዘይብቑዕ ህይወት ክህልወካ ክእል እዩ ማለት እዩ። ምስ ኣመንቲ ዘይከይድ ኣነባብራ ክህልወካ ክእል እዩ፣ እግዚኣብሔር ዘይቅበሎ። ስለዚ ሓንትስ ንብረትኩም ንወንጌል ዝበቅዕ ይኹን፣ ሽዑ ምሳይ ደው ኢልኩም ንወንጌል ክትቆሙ ምእንቲ ክሰምዕ ኢልዎም። እንድሕር ከምኡ ዘይኮነ ግን ደው ክትብሉ እውን ኣይትኽእሉን ኢኹም እዩ ድብሎም ደሎ። ሕጂ ከመይ ኢሎም ከም ድነብሩ ክነግሮም ከሎ ድማ ኣብታ ፊልጲ ምዕራፍ 2 ቀጺሉ ሽዑ ናይታ መቐጸልታ ናይታ ምዕራፍ 1 ጸናሕናያ። ኣብ ምዕራፍ 2 ሽዑ እንታይ ኢልዎም? ካብ ቁፅሪ 1፣ እምበኣርሲ ገለ ምጽንናዕ ብክርስቶስ ወይስ ገለ ደበሳ ናይ ፍቕሪ ወይስ ገለ ሕብረት መንፈስ ወይስ ገለ ሕብረትን ድንጋጽን እንተሎ፣ ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኮይንኩም ሓደ ብምሕሳብኩም ሓጎሰይ መልኡ። ንሓድሕድኩም ሳ ሓንቲ ሓሳብ ኩኑ እዩ ድብሎም ደሎ። ሓንቲ እኳ ንርእሰይ ጣዕመኒ ብምባል ወይስ ንውዳሴ ከንቱ ኣይትግበሩ። ብትሕትና ግና እቲ ሓደ ነቲ ሓደ ካብ ርእሱ ብሊጹ ይርኣዮ። ነፍሲ ወከፍ ንብጻዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት። እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም እውን ይሃልኹም። ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ፣ ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ ነቲ ወንጌል ብቑዕ ህይወት ክህልወካ እንተኾይኑስ እቲ ኣብ ክርስቶስ ኢየሱስ ዝነበረ ሓሳብ ይሃልኻ እዩ ድብለና ደሎ። ኣብ ክርስቶስ ኢየሱስ ዝነበረ ሓሳብ ሕጂ እንታይ እዩ እቲ ሓሳብ? ንርእስኻ ምንባር ደይኮነስ ንኻልኦት ምንባር። ስለዚ ነፍሲ ወከፍ ሰብሲ ነቲ ብጻዩስ ካብ ርእሱ ኣብሊጹ ይርኣዮ እዩ ድብለና ደሎ። ኣሜን። ካብ ርእስኻ ኣብሊጽካ ምርኣይሲ ሓደ ካብቲ ኣነባብራ ናይቲ ወንጌል እዩ። እግዚኣብሔር ኣምላኽ ይመስገን። ስለዚ፣ ኣብ ምዕራፍ 4 እንተኸይድና ኸዓ እንታይ ኢሉ? ሓሳብን ምዕራፍ 4 ካብ 2 ክሳዕ 9 ተንቢብና፣ ሓሳብን ሓደ ክኸውን ንኤወድያን ንስንጥቄን ስእምዕድ ኣለኹ ኢሉ። ሕጂ ንምንታይ ከምኡ ኢሉ ምዒድወን? ሓደ ዶ ነይረን ኾና ብጎይታ፣ እቲ ሓሳበን ብጎይታ? እዚአን ክልተ ኣገልገልቲ እየን ነይረን ይብሉ ናቶም ነዚ ዘጽንዑ ቴዎሎጂያንስ፣ ክልቲአን ኣገልገልቲ። ሕጂ ሓደ ሓሳብ ኩኑ ተይልካዮም ንክልተ ሰባት እንታይ ኮይኖም ኣለዉ ማለት እዩ? ሓደ ሓሳብ ኣይኮኑን፣ ምሽ? ስለዚ ነቲ ወንጌልሲ ድበቅዕ ናብራ ዝነብሩ ዘለዉስ ኣይመስለንን ኣነ። እዞም ሰብ ፊልጲ ምፍልላው እዩ ነይሩ ኣብ ማእከሎም። ስለዚ ሓሳበን ብጎይታ ሓደ ክኸውን፣ ነዘን ክልተ ኣንስቲ ኣገልገልቲ እየን፣ ግን ክልቲኤን ኣገልገልቲ ከለዋስ ሓደ ልቢ ይኮናን። ስለዚ መዓደን ኢልዎ ነቲ ሲሲጎስ ዝበሃል ሰብኣይ ምስአን ድነበረ ከዓ መዓደን፣ ሓደ ሓሳብ ክኾና። ስለዚ እቲ ኣብ ክርስቶስ የሱስ ዝነበረ ሓሳብ ይሃልኹም፣ ሓንቲ ሓሳብ ኩኑ ኩልኻትኩም ኢሉ ድምዕዶም ደሎ ንሰብ ፊልጲ ማለት እዩ። ነቲ ወንጌል ዝበቅዕ ህይወት ክህልወና እንተኾይኑ፣ ስለዚ በተሓሳስባና ኢና ክንልወጥ ዘለና። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ኢሉ። ስለዚ ብዛዕባ ኣተሓሳስባ ክዛረብ ከሎ ድማ ሰናይ ዘበለ፣ ተፈታዊ ዘበለ፣ ጽቡቕ ዘበለ፣ ገለ ንእዶ ዘለዎ፣ ገለ ርዝነት ዘለዎ እንተኾይኑ ብኡ ሕሰቡ። ስለዚ ኣብ ኣእምሮና ብዙሕ ጃንክ ዝኾነ ነገራት እዩ ዝመጽእ። ሓቀይ እምቢ ክንብሎ ዝግብኣና ሓሳባት ኣሎ፣ ክንቅበሎ ዝግብኣና ከዓ ሓሳባት ኣሎ ማለት እዩ። ስለዚ በዚ ሕሰቡ፣ በዚ ከዓ ኣይትሕሰቡ። ሰናይ ዘበለ፣ ተፈታዊ ዘበለ፣ ጽቡቕ ዘበለ፣ ገለ ንእዶ ዘለዎ ዘበለ በዚ ሕሰቡ። ካብ ወጻኢ ዝኾነ ኸ ብዛዕባኡ ኣይትሕሰቡ ኢሉ። እግዚኣብሔር ኣምላኽ ይባረኽ። ኣብ ቲቶስ ከዓ ክጽሕፈሉ ከሎ ሐዋርያ ጳውሎስ ነዚ ቲቶስ ዝበሃል መራሒ ናይ ቤተ ክርስቲያን ዝነበረ ብዛዕባ እታ ቤተ ክርስቲያን ከመይ ክኾኑ ከም ዝግብኦም ክዛረቦ ከሎ ቲቶስ ምዕራፍ 2 ካብ ቁጽሪ 1 ከንብበልኩም እየ፣ ከንብበልክን እየ። ንስኻ ግና ነቲ ጥዑይ ትምህርቲ ከም ዝግባእ ጌርካ ንገር። እዚ መራሒ ናይ ቤተ ክርስቲያን እዩ ነይሩ። ስለዚ እቲ ጥዑይ ትምህርቲ ብክርስቶስ ምእማን እዩ፣ ኣይኮነን? ሕጂ ነዚ ጥዑይ ትምህርቲ እዚ ከም ዝግባእ ጌርካ ነቶም ሰባት ንገሮም፣ ነታ ቸርችስ ንገራ እዩ ዝብሎ ዘሎ። እቶም ኣረገውቲ ሰብኡት ጥንቁቓት፣ ረዘንቲ፣ ለባማት፣ ብእምነት፣ ብፍቕሪ፣ ብትዕግስቲ ጥዑያት ክኾኑ፣ እተን ኣረገውቲ ኣንስቲ ከዓ ከምኡ ንንብረት ቅድስና ከም ዝግባእ ዘይሓመይቲ፣ ብዙሕ ወይኒ ንምስታይ ባሮት ዘይኮና፣ መሃርቲ ሰናይ ክኾና፣ ነተን ንኣሽቱ ኣንስቲ ከዓ እቲ ቃል ኣምላኽ ምእንቲ ከይጽረፍሲ ንሰብኡተንን ንውሉደንን ከፍቅራ፣ ነፍሰን ዝቐጽዓ፣ ንጹሃት፣ ቤተን ዝኣልያ፣ ሕያዎት፣ ንሰብኡተን ዝእዘዛ ክኾና ከለብምአን መዓደን። ሕጂ እቲ ቃል ኣምላኽ ምእንቲ እንታይ ከይከውን? እስኪ በላ በላ። ከይጽረፍ። ቃል ኣምላኽ ምእንቲ ከይጽረፍሲ ከመይ ክኾኑ ከም ዝግብኦም እቶም ኣመንትስ ንገሮም እዩ ዝብሎ። ስለዚ ዋላ ብኣፍና ወንጌል እንዳነገርና ከለና ኣነባብራና እንድሕር ደኣ ከምቲ ነቲ ወንጌል ዝበቅዕ ዘይኮነ ነጽርፎ ኢና ነቲ ወንጌል፣ መን ክሰምዓና? ስለዚ ወንጌል ብሰንክና ይጽረፍ እዩ ማለት እዩ፣ ከም ዝግባእ እንድሕር ዘይነበርና። ስለዚ ነፍሲ ወከፍ ሰብ ኣረገውቲ ድዮም መንእሰይ ኣናእሽቱ ኣንስቲ ድየን ዓበይቲ ኣንስቲ ድየን ነቲ ወንጌል ዝበቅዕ ኣነባብራ ክነብራ ንገሮን፣ ምኽንያቱ ከይጽረፍ እቲ ወንጌል እዩ ዝብል ዘሎ። ኣብ ዘበንና ኸ ክጽረፍ ይኽእል ድዩ? ይኽእል እዩ ምሽ? ያ። ትሕት ኢሉ ኸዓ ቁጽሪ 6 ነጉባዝ እውን ከምኡ ለባማት ክኾኑ መዓዶም። ብዘይትረፍ እዩ ዝዛረብ ዘሎ ንኣረገውቲ ሰብኡት፣ ንኣረገውቲ ኣንስቲ፣ ንመንእሰያት ኣንስቲ፣ ንመንእሰያት ኣወዳት። ካብቶም ተቓናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ ብንጹህ ትምህርቲ፣ ብምርዛን መንቅብ ብዘይብሉ ጥዑይ ዘረባ ንሰናይ ግብሪ ዘበለ ንርእስኻ ኣርኣያ ግበር። መጀመርያ እቲ መራሒ ማለት እዩ። ንጉዝኣት ነቲ ትምህርቲ እግዚኣብሔር መድሓኒና ምእንቲ ክስልምዎ። ብጣዕሚ እየ ድፈትዋ እዛ ቃል እዚኣ። ስለዚ ንወንጌልሲ ትስልሞ ኢኻ ማለት እዩ። ነቲ ትምህርቲ ትስልሞ ኢኻ። ስልማት እንታይ እዩ ጥቕሙ? የመጸበቕ እዩ ምሽ? ሕጂ ነቲ ወንጌል ዘጸብቆ ሳይና እዩ ዝብለና ዘሎ ብዚ ቃል። ኣካይዳና፣ ኣካይዳና ኣትራክት ይገብሮ እዩ ነቲ ወንጌል፣ የጸብቆ እዩ፣ ስልማት እዩ። ናተይን ናታትክንን ኣካይዳ ነቲ ወንጌል ይስልሞ እዩ። ሕራይ? ኣሜን። እሺ፣ ብምንጋር ጥራሕ ኣይኮነን ወንጌል ዝስበኽ። ብምንታይ ደኣ ትላይ? ብምንባር እስኪ በላ። ብምንባር። ብምንባር። ንግዙኣት ኢልዎም። ሕጅስ መን እሞ ካባና ግዙእ ደይኮነ? ኩላትና ንሰብ ኢና ንሰርሕ፣ ሓቀ? ኣብ ልዕሌናስ ሓለቓ ኣለና። ዝገዝኣናስ ኣሎ ማለት እዩ። ስለዚ ንግዙኣት ነቲ ትምህርቲ እግዚኣብሔር መድሓኒና ምእንቲ ክስልምዎ ብኩሉ ደኣ ሕያወይቲ እምነት ከርእዩ እምበር መድሃሃቕቲ ከይኮኑ፣ ንጎይቶቶም ዝግዝኡ፣ ዳርግ ዳርጋ ዘይመልሱ፣ ብኩሉ ባህ ዘብሉ ክኾኑ መዓዶም። እንታይ ዓይነት እምነት? ሕያወይቲ እምነት። እምነት ከም ደለና ደርእስ ሕያውነትና እዩ ማለት እዩ። ሕያወይቲ እምነት ከርእዩ ንገሮም ነቶም ግዙኣት። ክንደይ ኣለኽን ቦስ ደለክን፣ ሓለቓ ደለክን፣ ሓለቓ ደለክን? ዋላ ኩልኽን ገዛ ኢኽን ትውዕላ። ኦኬ። ስለዚ እንታይ ኣርእያ? ነቶም ዝገዝኡኽን፣ ነተን ሓለቓኽን፣ ነቶም ማናጀር፣ whosoever, name it። ንዑስ እንታይ ኣርእዮ? ሕያወይቲ እምነት። ኣሜን። ዳርግ ዳርጋ ዘይትመልሳ፣ መደሃሃቕቲ ኣይትኹና። ኣሜን። እዚ ሕጂ ነቲ ወንጌል ትስልምዎ ኢኽን። She is different ክብልኹን እዮም። ንምንታይ ከምዚ ኮይንኪ ክብልኹን እዮም። ኣነ ቀደም ሲ ኣብ ስዑድያ ክሰርሕ ከለኹ ሲ ሓንቲ ሓለቓ ነይራትኒ፣ ካባይ ትንእስ። ኣነ ጓል 27 እየ ነይረ፣ እሳ ኸዓ ጓል 25 እያ። ሕጂ በቃ ክትነግርም መዓት እያ። ሕጂ ኣነ ኸዓ ማዕረ ማዕረ እየ ዝምልስ። ማዕረ ማዕረ እየ ዝምልስ። በቃ ብጣዕሚ ኢና ንተሓራረቕ። ሽዑ ደሓር ነዚ ቃል ረኺበዮ ማለት እዩ። ዳርጋ ዳርጋ ዘይትመልሱ ኩኑ ነቶም ብስጋ ሕሉቕኩም ኢሉንስ፣ ዎ ጎይታ ኣይተሓዘለይ። ድሕሪ ሕጂ ቃል እኳ ይምልሰላኒ ኢለ ማለት እዩ። ሓር ዋላ ድበለት ተበለትኒ ስቕ ስርሕ ውዒለ ድማ ሲ ክንዲ ቴንኪዩ ጥራሕ ትብለንስ፣ ተፈቲኺ ጽቡቕ ኢኺ ትሰርሒ እያ ትብለኒ። ዋ፣ ኣንዳ እሞ ብገንዘብ እየ እኮ ዝሰርሕ ዘለኹ፣ ፈትየ እየ ከዓ ዝሰርሕ። መዓስ መዓልቲ እየ ደሞ ደይፈቱ ኢለ እየ ድምልሰላ ነይረ ማለት እዩ ቅድሚኡ። ድሓር ሽዑ ግን ድበለት ትበል ስቕ ኢለ እሰርሕ ማለት እዩ። ሽዑስ ንዒ እንዶ ኢልሃኒ ሓንቲ መዓልቲ፣ ንምንታይ ኢኺ ኢግኖር ትገብርኒ? ንዒ ክንዲኺ ኢላትኒ ከዓ ሽዑ። ኖ፣ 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 ከምኡ ኣይኮነን ኢለያ። ቃል መጽሓፍ ቅዱስ ሲ ከምዚ ስለ ዝብል እየ ኢለያ። ከምዚ ስለ ዝብል ዳርግ ዳርግ ኣይትምለሱ፣ ነቶም ድገዝእኹም፣ ነቶም ናትኩም ሓለቓ ኣኽብርዎም፣ ትሕት በሉሎም ስለ ዝብል፣ ከኽብረኪ ስለ ዝደለኹ እየ ሱቕ ኢለ፣ I respect you ኢለያ ማለት እዩ። ኦ ኢላ ሽዑ። ድሓር እሳ ከዓ ትሒታ። ጎይታ ይባረኽ። ሕጂ ሪስፔክት ክትገብረኒ ጀሚራ፣ ገለ ተኾይና ቅልውልውልው ተይላ ንዕ ክጽልየል ክብላ ትሰምዓኒ ጀሚራ። ጎይታ ከዓ ጸሎተይ ይስምዖ። ናይ ሓቂ ናይ ኣምላኽ ሰብ እያ ክትብለኒ ጀሚራ። ቀደም እኳ እቲ ሓልፊ ኢና ነይርና። እዚ ትሕት ምባል ክንደይ ይጥዕም። ክጥዕም ጎይታ ይባረኽ። በቃ እሞ ከዓ ኣስላመይቲ እያ ነይራ። ዳሕራይ እዋይ ክጥዕም፣ እቲ ህይወታስ ክጽብቕ ይብሉ። ዋላ ስድራኣ መጺኦም ሲ ንምንታይ ደኣ ግዳ ዘይትምስልሚ ይብሉኒ። ዋ፣ መን ድዩ ጥዒቲ ገይሩኒ ደኣ? የሱስ እዩ ከምዚ ገይሩኒ። ስለዚ ነቲ ንዓይ ዝለወጠ የሱስ ደስ ኢሉኒ ተሰማሚዕኒ ኣሎ። ወንጌል መስብኺ ድኾነኒ ሽዑ ጎይታ ይባረኽ። ኣሜን። ስለዚ ጥዑይ ህይወት ተሊካሲ ንስኻ ሰላም ምስቶም ምሳኻ ዘለዉ ከዓ ብሰላም ትነብር። ንወንጌል ከዓ ኣፍ ደገ እዩ ዝኸፍተልካ። ናግራም ተኾይንካ ደኣ ካብኦም ኣይተሓይሽን ኢኻ እኮ። እቲ ወንጌል ሲ ኣይጠልብዎን እዮም። እንድሕር ኢድ ኣምላኽ ምሳኻ ከም ዘላ ሪኦም ግን ወንጌል ይጥለብ እዩ። ኣሜን። ዮሴፍ ኢድ ኣምላኽ ምስኡ ከም ዝነበረት ሪኦም ዶ? ዳንኤል ኢድ ኣምላኽ ምስኡ ከም ዝነበረት ሪኦም ዶ? ዋ፣ እግዚኣብሔር እኮ ምሳኻ እዩ ዝኸውን። እንድሕር ንስኻ ከቢርካዮ ኣብ ዓዲ ጓና፣ ካብ ታሕቲ ከዓ ንላዕሊ እዩ ዘውፅኣካ። ኣሜን። ንላዕሊ። ዮሴፍ ናበይ ከይዱ? ንላዕሊ። ዳንኤል ከ? ንላዕሊ። እግዚኣብሔር እኮ እዩ ሞጎስ ዝህብ፣ ጸጋ ዝህብ፣ ኣብ ቅድሚ ኣህዛብ፣ ኣብ ቅድሚ ነገስታት ሞጎስ ዝህብ። ምእንቲ ዮሴፍ ኢሉ ከዓስ ባሪኽዎም ነቶም ገዛ፣ ነቶም ባርያ ዝገዝእዎ እኮ እዮም። ምእንታኽን ኢሉ ነቲ ዘለኹኖ ቦታ ክባርኾ እዩ። ኣሜን። ሃሌሉያ። ደስ ኣይብልን እዚ ወንጌል? እዚ እቲ ትምህርቲ ናይቲ ወንጌል። ኣምላኽ ይባረኽ። ምእንቲ ክስልምዎ፣ ምእንቲ ከይጽረፍ እዩ ድብለና ደሎ። እግዚኣብሔር ኣምላኽ ይመስገን። ጸጋ ኣምላኽ ተገሊጹ እሞ ንኹሉ ሰብ እውን ምድሓን ኣምጽኡ። ሕጂ እቲ ጸጋ ኸኣ እንታይ ኢሉ እዩ ዝምህር? እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓንናን የሱስ ክርስቶስን ምግላጽ ክብሪ እናተጸበየና፣ እዚ ኢና ንጽበ ዘለና። ኣሜን። ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቐ ብጽድቂ በምልኾን ክንነብር ይምህረና ኣሎ። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውፅኣና፣ ንርእሱ እውን ንሰናይ ግብሪ ዝቐንእ ገንዘቡ ዝኾኖን ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ። እንታይ ምእንቲ ክገብር? ንሰናይ ግብሪ ዝቐንእ ገንዘቡ ዝኾኖ ህዝቢ ምእንቲ ከጥሪ ኢሉ ርእሱ በጃ ዝሃበ። ስለዚ እንታይ ክንቀንእ ኣለና? ሰናይ ግብሪ ምግባር። ኣሜን። እግዚኣብሔር ኣምላኽ ይባረኽ። ምዕራፍ 3 ከዓ ከይድና ኣብ ቲቶስ እየ ደንብብ ዘለኹ። ምዕራፍ 3፣ ቁፅሪ 8 እንታይ ኢሉ? እዚ ቃል እዚ እሙን እዩ፣ ነቶም ብኣምላኽ ዝኣመኑ ሰናይ ግብሪ ንምግባር ምእንቲ ክቐንኡ በዛ ጸቢካ ከተረድኦም እደሊ ኣለኹ። እዚ ጽቡቕን ንሰብ ዝጠቅምን እዩ። ስለዚ እዚ ሰናይ ግብሪ ምግባር እታ ማሕበር ክትምሃር ኣጸቢካ ረዳእዮም እዩ ድብል ዘሎ። ኣጸቢቕና ዶ ንምሃር? እንታይ ምግባር? ሰናይ ግብሪ ምግባር ኣጸቢካ። እዚ ከዓ ንሰብ ይጠቕሞ እዩ። ሰናይ ግብሪ ተግብርካስ ንስኻ ኢኻ ተጠቃሚ ትኸውን ማለት እዩ። ኣምላኽ ይባረኽ። ኣምላኽ ይመስገን። ስለዚ ብሕልፊ ንግዙኣት ኩላትና ከዓ ኣብ ትሕቲ ሰብ ስለ ንግዛእ ይጠቕመና እዩ ማለት እዩ። ዓስቢ ኣለዎ። ዋላ ብደሞዝ እንዳገዝኡና ከለዉ እንዳሰራሕናሎም ከለና ከምቲ ኣምላኽ ዝደልዮ ዓይነታ እንድሕር ተመላሊስና ካብ ኣምላኽ ንባዕሉ ዓስቢ ኣለዎ። ቃል ኣምላኽ ከምኡ ስለ ዝብለና። ኣብ ቀዳማይ ጴጥሮስ እሞ ቅድም ክንርኢ ኢና፣ ድሕሪኡ ኸዓ ኣብ ጢሞቴዎስ ከርእየክን እየ። ቀዳማይ ጴጥሮስ ምዕራፍ 2 ቁጽሪ 12፣ እቶም ከም ገበርቲ እከይ ገይሮም ዝሓሚኹም ዘለዉ ንሰናይ ግብርኹም ሪኦም በታ መዓልቲ ሓተታ ንኣምላኽ ምእንቲ ከመስግንዎ ኣብ ማእከል ኣህዛብ ኣኻይዳኹም ኣጸብቑ። ዝጸርፉና ሰባት ኣለዉ እንድዮም፣ ሃይማኖቱ ቀይሩ ዝብሉ፣ ጴንጤ ዝብሉ፣ ከምዚ ዝብሉ፣ ግን ኣኻይዳኹም እንድሕር ኣጸቢቕኩም ድሓር ተመሊሶም ንኣምላኽ ከመስግንዎ እዮም። እሶም እግዚኣብሔር ኣምላኽ ይመስገን። ቁጽሪ 12 ከዓ፣ ሳዲ ከንብባ ጸኒሐ ሕጂ ቁጽሪ 18፣ ኣቱም ግዙኣት ነቶም ዓመፅቲ ከዓ እምበር ነቶም ሕያዎትን ልኡማትን ጥራይ ዘይኮነስ ብፍርሃት ዘበለ ንጎይተትኩም ተኣዝዝዎም። ንሕያዋይ ሓለቓ ጥራሕ ደይኮንካ ትእዘዞ ንመን ትላይ? ነቶም ዓመፅቲ፣ ነቶም ሕሱማት፣ ነቶም ሪስፔክት ዘይገብርኹም፣ ነቶም ዋላ ስርሕ ውዒልኩም ሲ ዘየመስግንኹም፣ እቲ ክረዲት ዋላ ንኻልኦት ህብዎ ኾኑ ንስኻ ዝሰራሕካዮ። ከምኡ ዘጋጥሙኻ ሓለቓታት ኣለዉ እንድዮም፣ ግን እግዚኣብሔር ይሪኦ ኣሎ። ኣሜን፣ ይሪኦ ኣሎ። ቁጽሪ 25 ካ እንታይ ኢሉ? ኖ፣ ኖ፣ ሳይኮነት እንዳሓነይ። ቀዳማይ ጢሞቴዎስ 6 ክንኺድ ኢና። ቀዳማይ ጢሞቴዎስ 6 ካብ 1 ክሳብ 2። እቶም ኣብ ትሕቲ ኣርዑት ዘለዉ ኩሎም ባሮት ከዓ ስም ኣምላኽን እቲ ምህሮን ምእንቲ ከይጽረፍ ነቶም ጎይቶቶም ክብረት ዘበለ ከም ዝግብኦም ይቁጸርዎ። እቶም ኣመንቲ ጎይቶት ዘለዎም ድማ ኣሕዋቶም ብምዃኖም ኣይንዓቕዎም። እቶም በዚ ጽቡቕ ዕዮኦም ዝጥቀሙ ዘለዉ ኣመንትን ፍቁራትን ብምዃኖም እኳ ደኣ ኣብዚሖም ይገዝእዎም። እዚ ነገር እዚ መሃርን መዓድን ኢሉ። ስለዚ ንኩሎም እዩ፣ ነቶም መራሕቲ ዋላ ንጢሞቴዎስ ከምኡ ኢልዎ፣ ዋላ ንቲቶስ ከምኡ ኢልዎ። ስም ኣምላኽ ምእንቲ ከይጽረፍ ነቶም ብልዕሊኹም ዘለዉ ሕሉቕሲ ተገዝእዎም ይድብሎም ደሎ። ነቶም መኻዚኦም ባሮት ኣብ ሽዑ ዝነበሩ እኮ ብገንዘብ ድግዝኡ ባሮት እዮም ነይሮም። ሰብሲ ከም ንብረት ወይ ከም እንስሳ እዩ ዝሽየጥ ነይሩ ማለት እዩ። ከምዚ ሰባት ሰሪቖም ዝሸጥዎ ዘለዉ ሕጂ ዘይኮነስ ሰብ እንተደኽዩስ ርእሱ ይሸይጥ ነይሩ ኣብቲ ቀደም ዘበን። በቃ ንሓዋሩ ይሽየጥ ሰባት ክገዝእዎ እሞ ኣብኡ እንዳሰርሐ ምእንቲ ክበልዕ ብደይ ደሞዝ። ስለዚ ንሓዋሩ ዋንኡ ይኸውን እቲ ሰብ ማለት እዩ። ሕጂ ባሮት እዮም ዝኾኑ ነይሮም። ግን ስቲል ባርያ ዋላ ኹን እምበር ፈቲኻ ኢኻ ርእስኻ ሸይጥካ ናብቲ ገዛእቲ ማለት እዩ። ስለዚ ሓራ ክትወፅእ እንተኾነልካ ከምኡ ግበር ኢልዎም ኣሎ ኣብ ቆሮንጦስ። ተዘይኮነ ግን እሙን ኮይንካ ኣብ ቅድሚ ኣምላኽ ስራሕ እዩ ዝብሎም ዘሎ። እቲ ነቶም ኣመንቲ እንድሕር ኮይኖም፣ እቶም ባሮት ኣመንቲ እንተኮይኖም፣ እቲ ቃል ኣምላኽ ምእንቲ ከይፅረፍ። ስለዚ ባርያ ደሞዝ ዘይብሉ እንድሕር ዳ እሙን ኮይኑ ክሰርሕ፣ ተገዲዱስ፣ ንሕና ኸ ደኣ ደሞዝ ንሰርሕ ሰባት ክንደይ ናይ እሙናት ክንከውን ዘይግባኣና ኣብቲ ስራሕና። እግዚኣብሔር ኣምላኽ ይመስገን። ስለዚ ኣብ ቆሎሴ ኸ እንታይ ኢልዎም? ንጎይታ ክርስቶስ ኢኹም እትግዝእዎ ዘለኹም እሞ ብፍታው ግበርዎ። ጥራሕ ከም ብበልክን ግዜ ከይወስድ ምእንቲ ቆሎሴ ምዕራፍ 3 እንድሕር ኣንቢብክን ካብ 22 ንድሓር ነቶም ግዙኣትሲ እቲ ትገብርዎ ዘለኹምሲ ከም ንጎይታ ጌርኩም ግበርዎ፣ ምኽንያቱ ንጎይታ ክርስቶስ ኢኹም እትግዝእዎ ዘለኹም። ኣብቲ ቦታ ስራሕካ ኮይንካስ እሙን ኮይንካ ብምስራሕካስ ነቲ ሕብረተሰብ ተገልግሎ ኢኻ ዘለኻ ማለት እዩ። ስለዚ ንመን ኢኻ ትግዝኦ ዘለኻ? ንጎይታ። ነርስ ኮይንክ ብምግልጋል ክፍቲ ቦታ ትደለኽዮስ ንኣምላኽ ኢኺ ተገልግሊ ዘለኺ። ብጣዕሚ እዩ ዝገርም ናይ ኣምላኽ ስራሕ፣ እ? ዝኾነ ይኹን ጸሓፊት ኮይንክ እንድሕር ኣብ ሓደ ቦታ ተገልግሊ ኣለኺ፣ እግዚኣብሔር እዩ ኣብዚ ኣቐሚጥኒ ደሎ፣ ኣነ ብርሃን ዓለም እየ እንዳበልክ ጥራሕ ኣብ ኮፈሊ። ኣሜን። ዝኾነ ኣብቲ ስራሕክን እሞ ንርእስኽን ሰኣልኣ ኣብቲ ቦታ እቲ ዘለኺ ንእግዚኣብሔር ከተገልግሊ ኢኺ። ኣብቲ ማእኸል ሕብረተሰብ ሲ ብርሃን ክትኮንዮ፣ ደሞዝ እንዳተኸፈልኪ ንእግዚኣብሔር ኢኺ ተገልግልዮ ዘለኺ። ኣሜን። ካብ ኣምላኽ እሙናት ኮይንና እንድሕር ሰሪሕናስ ዓስቢ ኣሎ። ካብ ሰማይ ዓስቢ ኣሎ። ከምኡ እዩ መፅሓፍ ቅዱስ እዩ ከምኡ ዝብለና ዘሎ። ሰናይ ዝገበረ ኩሉ ካብ ጎይታ ክፍደ ኢሉ። ዋላ ብዛዕባ እቶም ግዙኣት ኣብ ኤፌሶን እንድሕር ኣንቢብክን ምዕራፍ 6 ሰናይ ዝገበረ ካብ ጎይታ ክፍደ እዩ። ስለዚ እሙናት ኮይንኩም ብገጽ ርአ ደይኮነ ካብ ልቢ ተገዝእዎም ነቶም ናይ ስጋ ጎይቶትኩም ኢልዎም ኣሎ ኤፌሶን ምዕራፍ 6 ኸ። ሰናይ ዝገበረ ካብ መን ክፍደ እዩ? ካብ እግዚኣብሔር ክፍደ እዩ። ኣሜን። ንዝኾነ ሰብ ሰናይ እንተጌርካ፣ ዋላ ንሰብኡትክን። ኣትን ኣንስቲ ከም ንጎይታ ጌርክን ንሰብኡትክን ተኣዘዛ፣ ምሽ ኢሉ? ንሰብኡትክን እንድሕር ተኣዚዝክን ከምቲ ጎይታ ዝደልየክን ዓይነት ማለት እዩ ጌርክን እንድሕር ተኣዚዝክኖም፣ ኣብ ቅድሚ ኣምላኽ ዓስቢ ኣለክን ዶ ይብልክንን? ኣለክን ብደንቢ። ብደሞዝ እንዳሰራሕካ ንኻልኦት እንድሕር ኣብኡ ብሰናይ ግብሪ ተመላሊስካ ንኣምላኽ ኣኽቢርካዮ፣ ንጎይታ ከም ትግዝኦ ተቖጺሩ፣ ንሰብኣይካ ብምግልጋልካን ንዑ ብምእዛዝካን ከኣ ይቑጸር እዩ። ኣሜን። ኣብ ሰማይ ዓስቢ ክትወስዳ ኢኽን እተን ሰብ ሓዳር። እሙናት ኮይንክን ሓዳርክን ብምሕላውክን፣ ንሰብኡትክን ብምእዛዝክን፣ ብሕልፊ እኳ ነቶም ነቲ ቃል ዘይእዘዙ ኢሉ ኣሎ። ዘይእዘዝ ሓለቓ ኣሎ፣ ዘይእዘዝ ሰብኣይ ከኣ ኣሎ ማለት እዩ። ዳርጋ ዘይትመልሳ ንዓቶም ከኣ፣ ኣለዉ እንድዮም ነቲ ቃል ዘይእዘዙ ሰብኡት። ሕጂ ንዓቶም ክትከስብኦም ምእንቲ ከመይ ኩና ኢልክን? ህዱእን ለዋህን መንፈስ ይሃልኽን። ኣሜን። ብዘይ ቃል ዳሕረይ፣ ከም ክንደይ ይጥዕም፣ ክንደይ ይጥዒ እዚ ኣካይድኣ ኢሎምሲ፣ ብኣካይድኣ ንሶምሲ ከም ረብሓ ኮይኖም ክመጹ እዮም ኢሉ። በካይዳኽንሲ ምስኣ ምዃን ይሕሸኒ ክብሉ እዮም። ሓንቲ ሓፍቲ እፈልጥ፣ ሰብኣይን ሰበይትን ንምህሮም ነይረ ኣነ ኣብ ዳላስሲ፣ ንምህሮም ነይረ ትምህርቲ ምድሓን። ድሓር ኣብ ጥምቀት ኣብጺሐዮም፣ "ትጥመቑ ዶ?" ኢለስ፣ ንሱ እወ ኢሉ፣ እሳ ኸኣ ሱቕ ኢላ። "እስኺ ኸኣ ደኣ?" ኢለያስ፣ "ኣነ እሞ ተጠሚቐ እየ ቀደም" ኢልሃኒ ወይለ። "እንታይ ትገብሪ ደኣ ምስኡ ትምህርቲ ምድሓን ትመሃሪ ኮፍ ኢልኪ?" ኢለያስ፣ "ንዕኡ ኢንከረጅ ክገብሮ ኢለ እየ" ኢላ። ኮፍ ኢላ ምስኡ ትመጽእ፣ ኤቭሪ ደይ ትመሃር። ድሓር ክነግሩኒ ከለዉ፣ ንሳ እያ ቅድም ጎይታ ተቐቢላ፣ ኣብ ካልእ ስተይት እዮም ነይሮም፣ ድሓር ሙቭ ገይሮም። ሕጂ ጎይታ ተቐቢላ መጽያ፣ ንዓናይ ቸርች ተበለቶ፣ "ከይትዛረብኒ ድሕሪ ሕጂ ቸርች ትበሃል ከይተስምዕኒ" ኢልዋ። "ንስኺ ተደለኺ ኺዲ፣ ቆልዑት ክሕዘልኪ እየ፣ ንዓይ ግን ከይትብልኒ።" ድሓር ንሳ ኸኣ በይነይ ቸርች ከይደ፣ ካልኦት ምስ ሰብኡተን ኮፍ ኢለንሲ ይቐኒ ኢላ፣ ይስምዓኒ። ቅኒ ኢለ ኸኣ ንዓናይ እባ ምሳይ ይብሎ። "ነጊረኪ እንድየ ከይትብልኒ ደይበልኩኹን?" ይብላ። ድሓር እንታይ ትገብር? ብጣዕሚ እያ ህይወታ ጽቡቕ ኢሉ ሰብኣያ ክምስክረለይ ከሎ፣ ነቲ ንሰብኡትክን ተኣዘዛ ድብል ጥቕስታት ዘለዎ ካብቲ ቸርች ደምጽኣቶ፣ ኣብቲ ሽቓቕ ገለ መለ ቀምጥ ኣቐምጥ ተብሎ ማለት እዩ። ክሪኦ ምእንቲ። እሳ ኸኣ ልክዕ ከምኡ ማለት እዩ ህይወታ። ሕጂ ክንደይ ከተሓዩ ኢሉ ኸኣ ግርም ይብሎ። ድሓር ቤተሰባ ሽዑ እዚኣ ጴንጠ ኮይና እያ፣ ከልክላ ኢሎምዎ ማለት እዩ። ኣሕዋታ ኣቦ ኣዲኣ ከልክላ ከይትኸይድ። "ዋ፣ እንታይ ገድሽኩም? ንዓይ ጥዒምኒ ኣሎ" ኢልዎም ማለት እዩ። "ንዓይ ጥዒምኒ ኣሎ። She is nice after all" ኢልዎም። "ሱቕ በሉ፣ ኣነ ቆልዑት ከዘላ እየ፣ ትኺድ ንሳ። እንታይ እትወኩም ኣብ ሓዳረይ?" ኢልዎም ማለት እዩ። ድሓር ቀስ እንዳበለ ግን እቲ ናታ ምሒር ምጥዓም እንታይ ገይርዎ መስለኩም? ሓደ ግዜ መጺኦም ዳላስ መርዓሲ ድወስዳ ስኢና ቸርች ክትከይድ ደልያስ፣ ድሓር ናቱ ፋሚሊ ኢኻ እዮም። ሕጂ ኣይተገደሱላን፣ ጴንጠ ስለ ዝኾነት ገለ መለ ቸርች ትኺድ ኣይትኺድ ኣይገደሶምን። ሽዑ ሓሪቑ እሱ ኸኣ፣ "ንዕናይ ባዕለይ ከብጽሓኪ" ኢሉ ማኪና ልዒሉ ናይ ቤተሰቡ ኣብጺሕዋ ቸርች። ኣብኡ ተሪፉ። ድሓር መጀመርታ ኣብኡ መጺኡ ቸርች ሰሚዑ። ድሓር ብልባ ጸልያ፣ "ጎይታ፣ ኣነስ እዚ ቸርች ፈትየዮ፣ ደቀይ ኣብዚኣ ክዓብዩ ደልየ ኣለኹ" ኢላ ትጽሊ እሳ ኸኣ ማለት እዩ። ሽዑ ናብቲ ዓዶም ምስ ተመለሱ፣ "ሙቭ ንግበር" ኢልዋ። "ሕራይ" ኢላቶ እሳ ኸኣ። ጸልያ እኮ እያ። "ሕራይ" ኢላ። "እሞ ናበይ ዓዲ ምረጽ?" ኢልዋ። "ዳላስ" ኢላቶ። "ተጸሊልኪ ናብቲ ምድረ በዳ" ኢልዋ። ዳላስ ሃሩር እዩ። "እሞ ምርጫ ተሂብካኒ ንሱ እዩ ምርጫይ፣ እንድሕር ተዘይኮነ ግን ከተምርጸኒ ይነበረካን፣ ናትካ ምርጫ ይኹን" ኢላቶ። "ዋ፣ እንታይ ገድሽኒ እንድሕር መሪጽኪ ንዕና" ኢሉ ሒዝዋ መጺኡ ማለት እዩ። ትኽ ኢሎም ኣብዛ ቸርች። ትምህርቲ ምድሓን ምሂረዮም፣ እሱ ተጠሚቑ፣ መንፈስ ቅዱስ ተመሊኦም፣ ደቆም ንባዕሉ ኣብቲ ቸርች ዓብየን። ከመይ ዝበሉ ኣገልገልቲ ኮይኖም። ሕጂ እቲ ናታ ሕያውነትስ እንታይ ገይርዎ መስለክን? She's nice after all። ዋላ ስድራኣ ከልክላ እንዳበሉ። "ግደፍ፣ እንታይ ገድሽኩም ኣብ ሓዳረይ" ኢልዎም። ስለዚ በቲ ኣካይዳ ናይ ኣንስቶምስ ይማረኹ እዮም ሰብኡት። ጎይታ ይባረኽ። ኣሜን። ስለዚ ጥራሕ ሕያወት ኩና፣ ንስኽን እንታይ ገድሽክን፣ ኣምላኽ ዓስብኽን ክበክን እዩ። ጎይታ ኸኣ ይኽእለሉ እዩ፣ ተዛሪቡ፣ ቀይሩ። ኣሜን። ተደይሰሚዖምኽን ኣምላኽ ከስምዖም እዩ። ንኣብርሃም ኣስሚዕዎ እንድዩ። ተዛሪባቶ ኣይሰምዓን፣ ኣምላኽ ግን ኣስሚዕዎ። ጎይታ ይባረኽ። ሕጂ ኣብ ቅድሚ ኣምላኽ ክቡር ዝኾነ ስልማት ኢልዎ ኣሎ። እቲ ለዋህን ህዱእን መንፈስ ሲ ኣብ ቅድሚ ኣምላኽ እንታይ እዩ? The best ስልማት። እንታይ እዩ እቲ ብደገ ንገብሮ ዝኸበረ ስልማት ኢልና ንጽውዖ ኣንስቲ? ዝኸበረ እትብልኦ እስኽን እስኪ ንገራኒ። ኣልማዝ ድዩ? ሉል ድዩ? ኣልማዝን ሉልን በበይኑ ድዩ ሓደ ዓይነት እዩ? ደሓን whatsoever ደሓን ኣብ ልብኽን ሓዛ ሓደ ዝኸበረ ትብሎ እስኽን ትፈልጦ። ኣብ ቅድሚ ኣምላኽ ግን፣ ኣልማዝ እዩ ክትብሊ ምሽ? ጽቡቕ። ኣልማዝ ንበል ዝኸበረ። ኣብ ቅድሚ ኣምላኽ ግን ዝኸበረ ስልማት እንታይ እዩ? ህዱእን ለዋህን መንፈስ ኢልዋ ኣሎ ፍታ ጴጥሮስ፣ ትሕትና ማለት እያ። ኣብ ቅድሚ ኣምላኽ ዝኸበረ ስልማትክን ሲ እቲ ኣብ ቅድሚ ኣምላኽ ህዱእን ለዋህን መንፈስ ይኹን። እቲ ኣብ ቅድሚ ኣምላኽ ክቡር ዝኾነ ናይ ሕቡእ ልቢ ስልማት ህዱእን ለዋህን መንፈስ ይኹን። ናይዚ ደጋዊ ስልማት ኣይኮነን፣ ናይቲ ሕቡእ ሰብ፣ ናይቲ መንፈሳዊ ሰብክን ስልማት ህዱእን ለዋህን መንፈስ ይኹን። ኣሜን። ኣቤት ክትጽብቕ ሰበይቲ ህድእቲ እንተኾይና። ኣሜን። ትሕት እንተኾይና። ምስ ናግራም ሰበይቲ ግን እንታይ ኢልዎ? ኣብ ናሕሲ ምቕማጥ ሓይሽ ኢሉ ሰሎሞን፣ ምሽ? ምስ ናግራም ካብ ሕሩድ ዝመልኦ ቤት ምስ ቆዮቓ ኣብ ጫፍ ናሕሲ ምቕማጥ ይበልጽ ኢሉ፣ ምሽ? ዋ፣ ተቋያቒት ሰበይቲ ከም ነጤበ ኢልዋ። ናግራም ሰበይቲ። ድነጥፍ ገዛ ክንደይ ርኢኽን ኣለኽን? ክረምቲ ጀራዕራዕራዕ ድብል ገዛውቲ ኣበይ ከም ትቕመጥ እዩ ዝጠፍኣካ። በቲኣ ትኸድካ ትነጥብ፣ በቲኣ ትኸድካ ትነጥብ። ናግራም ሰበይቲ ከዓ ከምኡ እያ ማለት እዩ። ደድሕሪኡ እንዳመፀት። ኣባኻትክን ከምኡ የላን። ኣሜን። የላን። እንታይ ክትገብር ክትመፅእ? ኣሜን። ጎይታ ይባረክ። እስኽን ቅዱሳት ኣንስቲ ኢኽን። ተስፈን ኣብ ኣምላኽ ዝገበራ ቅዱሳት ኣንስቲ ኢልወን፣ ምሽ? ተስፈን ኣብ ኣምላኽ ዝገበራ ቅዱሳት ኣንስቲ እስከም እየን ተሰሊመን። በዓል ሳራ ጎይታይ እንዳበላ። እዚ ናይ ኣፍ ጎይታይ ኣይኮነን። ሃኒ ምባል ገለ መለ እዚ እሱ እኹላይ። ምሽ? ዋላ ኣብ ገዛ ትቑዩ ጸኒሖም፣ ትብእ ጸኒሖም ሃኒ በሃል እዮም ኣብ ደገ ሰባት፣ ምሽ? ሓቀ። እዚ ናይ ኣፍኣዊ ሃኒ ኮንኩን ዝዛረብ ዘለኹ። ስዊት ሃርት ሃኒ ገለ መለ ጽቡቕ እንዲቲ ቃል ኣይትበላ ማለት ኣይኮንኩን፣ በላ ጽቡቕ እዩ። ግን እቲ ናይ ሓቂ ግን ዲፕሊ ሪስፔክት ካብ ልብሲ ጎይታይ ምባል ማለት ኣይ ኣሳራ ጎይታይ ኢላ ትጽውዖ ነይራ ማለት እዩ። ስቕ ኢላ ከምዚ ናይ ኣፍ ኣይኮነን። ስለዚ ሪል ካብ ልብና ህዱእን ለዋህን መንፈስ ሒዝና ኣብ ቅድሚ ኣምላኽ ብፍርሃት ኣምላኽ እንድሕር ተመላሊስና፣ ተን ተስፈን ኣብ ኣምላኽ ዝገብራ፣ ንኣምላኽ ዝፈርሃ ኣንስቲ፣ ቅድሜኽን ዝነባራ ኣንስቲ ከምኡ እየን ተሰሊመን። ኣሜን። ስለዚ ኣብ ገዛኽን ድዩ ኣብ ደገ ድዩ ስልማትክን እቲ ክቡር ዝኾነ ኣብ ቅድሚ ኣምላኽ ህዱእን ለዋህን መንፈስ ይኹን እግዚኣብሔር። ኣብ ጢሞቴዎስ ከዓ እንታይ ኢልዎና ኣሎ? ብሰናይ ግብሪ ክስለማ መዓደን ኢልዎን ነተን ኣንስቲ። ብምንታይ ክስለማ? ሰናይ ግብሪ ስልማት እዩ ማለት እዩ። ይረአ እዩ፣ ሓቀይ? ሕጂ ሓደ ሓደ ግዜ በቃ ጽቡቕ ተኸዲና ሰበይቲ ክትኣቱ ከላ ደስ ዝብለካ፣ ምሽ? ዋው ትብል፣ ክጽብቕ ዝኽዳና፣ ትቁናኣ ክትጽብቕ ገለ መለ። ጽንሕ ኢላ ግን ገንጫር ተኾይና ምስ ኣይትቕንን ኢኻ፣ ሓቀይ? ትኽዳና ኣይስሕበካን እዩ። ጥራሕ ክሳዕ ትኣቱ ኢኻ ትሪኣ፣ ኮፍ ክሳዕ ትብል ገለ መለ፣ ክሳዕ ትዛረብ። ነግራም ሰብ መን ይፈትዎ? ስለዚ ስልማትክን እንታይ ይኹን? ሰናይ ግብሪ። ብሰናይ ኣብ ቀዳማይ ጢሞቴዎስ ምዕራፍ 2 ካብ 9 ክሳብ 10 ባዕባዕ ብዝብል ክዳውንቲ ብዕናቕ ገለ መለ ዘይኮነስ ብሰናይ ግብሪ ክስለማ መዓደን። ነቲ ፓስተር ኢኹም ድብሎ ደሎ። ስለዚ ስልማትክን እንታይ ይኹን? ሰናይ ግብሪ። ኣሜን። ሰናይ ግብሪ። ነተን ዓበይቲ ኣንስቲ ከዓ መሃርቲ ሰናይ ክኾና ኢልወን። ነተን ንኣሽቱስ ሰናይ ምግባር ክምህርአን። ድሮ ሰን ሓሊፈንኦ እንድየን ሰናይ ግብሪ እንዳገበራ፣ ሽዑ ምስ ዓበያ ከዓ እንታይ ስርሐን? እወ፣ መጀመርያ ሰናይ ግብሪ ምግባር እዩ ነይሩ ስርሐን። ድሕሪኡ ከዓ ሰናይ ግብሪ ምምሃር፣ ከምዚ እዩ ድግበር ክብለአን ነተን ንኣሽቱ ማለት እዩ። ኣንቲ ጓለይ ከምዚ እዩ ድግበር። ኣሜን። መሃርቲ ሰናይ። ጎይታ ይባረክ። እዚኣ ደገኛ ሰበይቲ ንብላ ሶፍት ደልየ ኣለኹ፣ ይቕሬታ። እዚኣ ደገኛ ሰበይቲ ንብላ ኣብ መጽሓፍ ምሳሌ ደላ። ደገኛ ማለት እንታይ ማለት እዩ? ሕያወይቲ። በቃ እቲ ኩሉ ካራክተራዊ ተጻሒፉ ደሎ ናይ ሕያወይቲ ሰበይቲ ተግባር እንድዩ። ሕጂ ደገኛ ኣብቲ ናይ እንግሊሽ ቪርቹወስ ውማን ኢልዋ ደሎ። ሕጂ እቲ ቪርቹወስ ዝብል ቃል ኣብ ዲክሸነሪ ይሪኦ ኣለኹ፣ ይሪኦ ነይረስ እንታይ ድብል መስለክን? Having or showing high moral standard እዩ ዝብል። ሃይ ሞራል ስታንዳርድ ዘለዋ ሰበይቲ እያ እዚኣ ማለት እዩ። ሰናይ ግብሪ ዘለዋ ሰበይቲ እያ። ሕጂ ኩሉ መግለጺ ናይ ሰናይ ግብራ እዩ ኣብቲ መጽሓፍ 31 ተጻሒፉ ዘሎ። በቃ እንታይ እዩ ዝጎድላ እዛ ሰበይቲ እዚኣ? ሰናይ እምበር ክፉእ ኣይትገብርን እያ ኢልዋ ፈጺማ በቃ። ንጽጉማት ኢዳ ትዝርግሓሎም ኢሉ። ለጋስ ሰበይቲ ኣምላኽ ይባረኽ። ኣሜን። ስለዚ ናይ ኣምላኽ ኣንስቲ ሰናይ ግብሪ ምግባር ዝፈልጣ ኣንስቲ እየን። ዕድሚኣ ሙሉእ ክፉእ ኣይትገብርን እያ ኢልዋ ነዛ ሰበይቲ እዚኣ። እቲ ቅድሚኣ ዘሎ መዓልቲ ትስሕቆ ኢሉ በቃ ብሓይሊ ዝተዓጥቀት እያ። መመሊስክን እሞ ኣንብብኦ ነቲ በይንኽን ኮይንክን ኣብ ገዛ ስቕ ኢልካ ከምዚ መሕለፍ ግዜ ኣይኮነን ተጻሒፉ። ሪል እታ ሕያወይቲ ሰበይትኹም እያ ትመልስ። ሕጂ ነቲ ናይ ገዛ ምጽራይ ገለ መለ ኣይኮነን ትኡ ደሎ መንፈዓት ቀንዲ ነገሩ። እሱ እውን ጽቡቕ እንድዩ። ግን እቲ ቀንዲ ኣብቲ መንፈሳዊ ነገር ክንጥሕስ ከለና እዩ። ዋላ ነቲ ስጋ ነገር ቀልል ዝኾነልና። ኣንጊኻ ተሲእኻ እንተጸሊኻ ነዛ ገዛ ሓንቲ ትገድፈላን ኢኻ። ሰልጠካ እዩ። በቃ እቲ ጽሬት ስቕ ኢሉ እዩ ዝሰልጠካ። እቲ ሕጽቦ ስቕ ኢሉ እዩ ዝሰልጠካ። ኩክ ምግባር ስቕ ኢሉ እዩ ዝሰልጠካ። ኮኔክትድ እንድሕር ኮይንካ ምስ ኣምላኽ ዋላ ኤነርጂ ኢኻ ትመልእ። ኣምላኽ ይባረኽ። ስለዚ ቀንዲ ነገር ኣብቲ መንፈሳዊ ክንጥሕስ ኣለና። ሽዑ እቲ ፊዚካል ከዓ ሓይሊ ኢና ንረክብ። እግዚኣብሔር ኣምላኽ ይባረኽ። ስለዚ ነንስቲ ኣብ መጽሓፍ ቅዱስ ቲ ብበዝሒ ግዜ ሰናይ ግብሪ ክገብራ ክዛረበን እየ ኣነ ድርኢ ደለኹ። ብሕልፊ ኣብ ቲቶስን ኣብ ጢሞቴዎስን እንተሪኢኽን ነተን መበለታት መበለታት ክኾና ኣብ መወዳእታ ክቕበልወን ሓደ ካብቲ ክራይቴርያ እንታይ እዩ? ሰናይ ግብሪ ዝገብራ እንተነይረን፣ ኣጋይሽ ዝቕበላ እንተነይረን፣ እግሪ ቅዱሳን ዝሓጽባ እንተነይረን፣ ብሰናይ ግብሪ ዝተመስከረለን እንተኾይነን እየን ከም መበለት ዝቕበልወን። ካብ 60 ዓመት ንላዕሊ ዝኾነት፣ ሕጂ ናይ መንግስቲ ጥሮታ ኣይነበረንን ሽዑ። እታ ቸርች እያ ማለት እዩ ትዝከመን ነይራ። ስለዚ ናይ ሓቂ ከም መበለት ክትቅበላ እንተኾይና እታ ቸርች ክራይቴርያ ኣሎ ማለት እዩ። ሰናይ ግብሪ ዶ ትገብር ነይራ እዛ ሰበይቲ እዚኣ? ስለዚ ናይ ሰበይቲ መፈለጥታ እንታይ እዩ? ሰናይ ግብሪ። እግዚኣብሔር ኣምላኽ ይባረኽ። ኣሜን። እግዚኣብሔር ኣምላኽ ይባረኽ። ዶርቃስ ትበሃል ሰበይቲ ኸ ትዝክርኣ ዶ? ዶርቃስ ትበሃል ሰበይቲ ሞይታቶም ኣብ ግብረ ሃዋርያት ምዕራፍ 9ስ ንጴጥሮስ ልኢኾም ጸዊዖሞ። እዚኣስ ክትመውት የብላን፣ ኖ፣ ኖ፣ ክትስእ ኣለዋ፣ ተድልየና እያ፣ ነዚ ቸርች እዚስ ተድልየና እያ ኢሎም። ሕጂ እንታይ ነይሩ ናይታ ሰበይቲ እቲኣ እቲ ኳሊቲ ናታ እንታይ ነይሩ? ሰናይ ግብሪ እያ ትገብር ነይራ። ሰናይ ግብሪ ዝመልኣ ተምሃሪት ነበረት እዩ ዝብለና። ሕጂ እቲ ሰናይ ግብሪ ክዳውንቲ እያ ትሰፊ ነይራ ኢሉ። እንታይ እያ ትገብሮ ነይራ እቲ ክዳውንቲ? ንመን ትህቦ ነይራ ኢልክን ትግምታ? እ? ኣነ ድኻታት ትሕግዝ ነይራ እየ ዝብል። ነቲ ቸርች ትሕግዞ ነይራ እየ ዝብል። ስለዚ ክትስእ ኣለዋ፣ እዚኣ ተድልየና እያ፣ ክትመውት ኣይንገድፋን ኢና ኢሎም ንጴጥሮስ ጸዊዖም ኣምጺኦምዎ። ተሲኣ ኸዓ። ሕጂ ምስ መጸ ጴጥሮስ ዘርኣይኦ ቀዳማይ እንታይ ነይሩ? እቲ ዝሰፈየቶ፣ እቲ ዝሰራሓቶ፣ ከምዚኣ ትገብር ነይራ፣ ነዛ ማሕበር እያ ሳፖርት ትገብራ ነይራ፣ ከምዚኣ ትጠቕመና ነይራ፣ እዚኣስ ክትስእ ንደልያ ኣለና ኢሎም። እግዚኣብሔር ኣምላኽ ይባረኽ። ስለዚ ሰናይ ብምምሃርና ጥራሕ ዘይኮነ ብምግባርና ወንጌል ንሰብኽ ኢና። ኣሜን። ሓዳርና ቀኒኦም ናብ ጎይታ ድመፁ ሰባት ኣለዉ። ኣነ ከምኡ ምስክርነታት ሰሚዐ ኣለኹ። ውሉድኩም ኣካይድኦም ጽቡቕ ስለ ዝኾነ ከም ደቅኹም ክኾኑልና ኢሎም ደቆም ንቤተ ክርስቲያን ዝሰዱ ሰባት ኣለዉ። እሶም ከዓ ደድሕሪኦም እዮም ድመፁ። ጎይታ ይባረኽ። ኣሜን። ስለዚ ወንጌል ብምንጋርን ብምንባርን ኣብ ህይወትና ከንጸባርቕ ኣለዎ። ንስኹም ብርሃን ዓለም ኢኹም። ኣሜን። ንሕና ብርሃን ዓለም ኢና። እቲ ደድሕረይ ዝስዕበኒ ኢሉስ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ። እግዚኣብሔር ኣምላኽ ይባረኽ። ኣምላኽ ይመስገን። ስለዚ ጥበበኛ ሰበይቲ እንታይ እያ ትገብር ኢልዋ? ቤታ ትሃንጽ። ዓሻ ሰበይቲ ኸዓ ብገዛእ ኢዳ ተፍርሶ፣ ነግራም እንተኾይና ማለት እዩ። ስለዚ ቤትና ንህነጽ፣ ደቅና ንህነጽ፣ ንሰብኡትና ንምጽንናዕ ንኹን፣ ዋላ ጉድለት ይሃልዎም፣ ዋላ ነቲ ቃል ደይእዘዙ ይኹኑ፣ ንሕና እግዚኣብሔር ምሂርና ኣሎ። ልኡማት ክንከውን፣ ሕያዎት ክንከውን፣ ትሑታት ክንከውን፣ ኣብ ቤትና፣ ኣብ ስራሕና፣ ምስ ጎረባብትና፣ ሰላማውያን ጎረባብቲ ኢሎም ተሓጒሶም ምሳና ዝነብሩ፣ ካባና ኸዓ ቃል ዝሰምዑ፣ ህይወትና ሪኦም ከዓ ንጎይታ ዝቕበሉ ጎረባብቲ። እግዚኣብሔር ይባረኽ። ኣሜን። ስለዚ ንስኻትኩም ጨው ምድሪ ኢኹም ኢልና። ምስ ጨው እንታይ ዝገብር? የመቅር። ጨው ዘይኣትዎ መግቢ እኮ የለን። ኩሉ ነገርና ጨው ነእትወሉ ክምቅር ምእንቲ። ሕጂ ንስኻትክን ከዓ ቀመም ኢኽን። ኣሜን። ጨው ምድሪ ኢኽን። ነዛ ከተማ ጨው ኢኽን። ንጎረባብትኽን ጨው ኢኽን። ንሰብኡትክን ጨው ኢኽን። ንደቅኽን ጨው ኢኽን። ደቃ ተሲኦም ብርኽቲ ይብልዋ፣ ምሽ? ጎይታ ይባረኽ። ስለዚ ከምቲ እግዚኣብሔር ዝደልያ ዓይነት ሰበይቲ ክትኮና ጨክና ኢኽን። ጎይታ ክስልመክን እዩ፣ ክሕሰክን እዩ። ኣብዚ ምድሪ እዚ ጥራሕ ደይኮነ ኣብ ሰማይ ሽልማት ኣለክን። እምንቲ እዛ ጓለይ ክትበሃላ ኢኽን። ኣሜን። ሰናይ ዝገበረ ካብ ጎይታ ክፍደ እዩ። ሰናይ ዝገበረ ንማንም ሰናይ ተገይርካ፣ ዋላ ኣብ ገዛኻ፣ ዋላ ኣብ ስራሕካ፣ ዋላ ደሞዝ እንዳተኸፈልካ፣ ንጎይታ ኢኽን ተገልግልኦ ዘለኽን። ውሉድ ብምዕባይክን ንጎይታ ኢኽን ተገልግልኦ ዘለኽን። ንሰብኡትክን ብምሕጋዝክን ንጎይታ ኢኽን ተገልግልኦ ዘለኽን። ኣብዛ ምድሪ እዚ ኣብቲ ትሰርሕኦ ዘለኽን ቦታ ኮይንክን ንጎይታ ኢኽን ተገልግልኦ ዘለኽን። ንስኽን ናይ እግዚኣብሔር ኣምባሳደራት ኢኽን ኣብቲ ዘለኽንኦ ቦታ። ኣሜን። ስለዚ ብኸምኡ መልክዕ ክንመላለስ ይግባአና እዩ። ኣነ ኣብዚ ምድሪ እዚ ክሳዕ ዘለኹ ኣብ ዝኣተኽዎ ዘበለ ኩሉ ብርሃን እየ። ኣነ ጨው ምድሪ እየ። ኣነ መጸበቒት እየ። ኣሜን። ካብ ኣፈይ ዝወፅእ ቃል ንኻልኦት ንበረኸት እዩ። ወንጌል እየ ዝነግር፣ ኣካይዳይ ከዓ ልዕሊ ኩሉ። ኣሜን። ንሓሉቐይ፣ ንመሳርሕተይ፣ ንጎረባብተይ፣ ንዝፈልጡ ንዘበሉ ኩሎም ብርሃን እየ። እግዚኣብሔር ይመስገን። ኣሜን። ከምኡ ቁፀርኣ ንርእስኽን፣ ጎይታ ከዓ ጸጋ ሂቡና ኣሎ። ኣሜን። ኣቲ ምልእቲ ጸጋ እግዚኣብሔር ምሳኺ እሞ ኣይትፍሪ። ክንደይ ሙሉኣት ጸጋ ኣለኽን ኣብዚ? You are full of grace። ኣሜን። እግዚኣብሔር ጸጋ ዘብዝሓልክን ኣንስቲ፣ እግዚኣብሔር ምሳኽን ዘሎ ኣንስቲ፣ እስኻትክን ዕዉታት ኣንስቲ ሳላ ጎይታ። ኣሜን። በቲ ሓይሊ ዝበክን ንኩሉ ትኽእሎ ኢኽን። እስከ ተሳእኽን ጽሊ ኢና። መንነትክን ንሱ እዩ። እግዚኣብሔር ይባረኽ። ኣሜን። መንነትና ኢየሱስ እዩ። ንኢየሱስ ምንባር ከምዘን ደድሕሪኡ ዘብዘብ ዝብላ ዝነበረ ኣንስቲ፣ ኢየሱስ ደድሕሪኻ ዘብዘብ ኣብለኒ እስከ ጸልያ። ከምዘን ደድሕሪኡ ዘብዘብ ዝብላ ዝነበራ ገንዘበን፣ ግዜአን፣ ህይወተን ኩሉ ንኢየሱስ። እግዚኣብሔር ይባረኽ። ኣካይዳና ንኢየሱስ፣ ኣነባብራና ንኢየሱስ፣ ኣብ ገዛና ብትሕትና፣ ብዓቕሊ፣ ብፍርሃት እግዚኣብሔር ስልማትና ኣብ ቅድሚ ኣምላኽ ክቡር ዝኾነ ህዱእን ለዋህን መንፈስ ምስ መሳርሕትና፣ ምስ ኩሉ ሰብ ወንጌል ምእንቲ ክሰፍሕ፣ ንወንጌል ክንስልሞ፣ ንቃል ኣምላኽ ከይጽረፍ፣ ጎይታ ብኣና ክኸብር፣ ብምእታውና፣ ብምውፃእና፣ ብምዝራብና፣ ብምንጋርና፣ ጎይታ ኣብ ህይወተይ ክበር እስኪ በልኦ። ጎይታ ኣብ ህይወተይ ንገስ፣ እንካ ህይወተይ በልኦ። እስኪ ንጎይታ ንዛረቦ። እንታይ ተዛሪብክን ጎይታ ሎም መዓልቲ? እንታይ ምሂርክን ጎይታ ሎም መዓልቲ? እንታይ ኢልክን ጎይታ ሎም መዓልቲ? እስኪ ነቲ ቃል ኣጋማድሕኦ ኣብ ልብኽን። ሃሌሉያ። ኣብ ልብኽን ጎይታ ዝተዛረቦ እስከ። ሃሌሉያ። ጎይታ ስምካ ይባረኽ። ሃሌሉያ፣ ስምካ ይባረኽ እግዚኣብሔር። ነዚ ዘበን ስለ ዝፈጠርካ ንተመስገን። እነኹልካ እስኪ በልኦ ንጎይታ። እነኹልካ ኣብ ህይወተይ ግዛእ፣ ኣብ ህይወተይ ክበር፣ ብኣካይዳይ ክበር። ጥፍኣት ኣብ ዘለዎ ንዓኻ ብምልኣኸይ ኣብ ህይወተይ ክበር። ካልእ ዕላማ ኣብዚ ምድሪ እዚ የብለይን። ንስኻ ኢኻ መንነተይ። ኣነ ኣብዚ ምድሪ እዚ ጋሻ እየ፣ ጓና እየ እስኪ በልኦ። ሃሌሉያ። ራካፓያ ላላላባሴ ካፓያ ዲላማንቶ ላላላባስያ ካፓያ ዲላማንቶ ያ ላላባላባላባላባሳ። ሃሌሉያ። ንስኻትክን ኣምባሳደራት ኢኽን ኣብዚ ምድሪ እዚ። ሃሌሉያ። ሃሌሉያ። ኣብቲ እግዚኣብሔር ዝመደበልክን፣ ኣብቲ ዘቐመጠክን፣ ኣብ ቤትክን ድዩ፣ ኣብ ደገ ድዩ፣ ኣብ ዝኾነ ንእግዚኣብሔር ከተኽብራ። ብኣካይዳና፣ ብኣነባብራና፣ ብኣዘራርባና፣ በተሓሳስባና። ሃሌሉያ። ጎይታ ንፈትወካ ኣለና። ንስኻ ግዛእ፣ ንስኻ ምለኽ ጎይታ። ካልእ ኣምላኽ የብልናን፣ ካልእ ዕላማ የብልናን ጎይታ፣ ካልእ ኣጀንዳ የብልናን ጎይታ። ራካ ፓንቲያ ላላላባስያ ካፓያ ዲላማንቶ ራካ ፓያ ዲላባሻ ካፓያ ዲላባላባላባስያ። ሬኬ ፓናና ማንቶ ረበሸ ኬ ፓያ ዲላማንቶ ላባባሻ ካፓያ ዲላማንቴ ሼ ካላላባላባላባሴ። ራካ ፓናና ማንቶ ረለለለበሲ ካፓያ ዲላባሴ። ኢየሱስ ምለኽ ኣብ ህይወተይ፣ እስኻ ንጉስ ናይ ህይወተይ። ወንነኒ ጎይታ፣ ወንነኒ፣ ምለኸኒ፣ ምለኸኒ ጎይታ። ግዛእ ኣብ ህይወተይ፣ ግዛእ ኣብ ህይወተይ። ነተሓሳስባይ ግዝኣዮ፣ ንቓላተይ ግዝኣዮ እግዚኣብሔር። ሃሌሉያ። ነካይዳይ ግዝኣዮ ጎይታ፣ ናብቲ ልእኸኒ ኩሉ ክኸይድ ፍቓድካ ክገብር። ራካ ፓኔማን ቶረ ላባባስያ። ናይ ምድሪ ነገር ኩሉ ክሓልፍ እዩ። ጎይታ ክመጽእ ኣሕዋተይ። ሃሌሉያ። ጎይታ ባረኸካ ኣለኹ። ሃሌሉያ። ንጎይታ እንተኽቢርና ኣሕዋተይ ዝጎድለና ይብልናን። ቅድም መንግስቲ ኣምላኽን ጽድቅን ድለዩ፣ ብድሕሪኡ ኩሉ ክውሰኸልኩም እዩ ተባሂሉ ዘሎ። ሃሌሉያ። ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። ሃሌሉያ። ኣምላኸይ ብዙሕ እዩ ውዕለቱ፣ የንብረለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። ኣምላኸይ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። ሃሌሉያ፣ ሃሌሉያ። ንጎይታ እንድሕር ኣቐዲምናዮ፣ ጎይታ ኣሕዋተይ ዝጎድለና ይብልናን። እግዚኣብሔር ይባረኽ። ኣሜን። ኮራኹር ኣናብስ እንታይ ኢሉ? ይስእኑን ይጠምዩን፣ እቶም ንእግዚኣብሔር ዝፈርሁ ግን ገለ እኳ ኣይጎድሎምን። ጎይታ ስምካ ይባረኽ። ጓሳና ንስኻ ስለ ዝኾንካ፣ ዝጎድለና ኸዓ ስለ ዘየልቦ ኣመስግነካ ኣለኹ። ስለ ጥዑም መንፈስካ ኣብ ማእኸልና ዘሎኻ ተመስገን። ጎይታ ቃልካ ስለ ዝመገብካና ተመስገን። ከምቲ ንስኻ ትደልየና ክንነብር ከዓ ጸጋኻ ስለ ዝድግፈና ተመስገን። እግዚኣብሔር ኣቦ ተኽእል ንስኻ ኢኻ፣ ተንብር ንስኻ ኢኻ ጎይታ። ኣዒንትና ናባኻ ይጥምታ ኣለዋ። ካብዚ ምድሪ እዚ ክንሓልፍ ኢና እግዚኣብሔር። ዘይሓልፍ መንግስቲ ኣዳሊኻልና ኣለኻ። ኣብዚ ምድሪ ጎይታ ፍቓድካ ኣገልጊልና ክንሓልፍ ከም ዳዊት ህይወትና እንካ ንብለካ ኣለና እግዚኣብሔር። መገድና እንካ ጎይታ፣ ፍቓድና እንካ ጎይታ። ዕላማና ኩሉ ንዓኻ እዩ እግዚኣብሔር፣ ካልእ ድልየት የብልና። የሱስ ባርኸካ ኣለኹ። ስለዚ ጥዑም መንፈስ ስምካ ይባረኽ። ሃሌሉያ። ኣመስግነካ ኣለኹ እግዚኣብሔር፣ ባርኸካ ኣለኹ እግዚኣብሔር። ሃሌሉያ ጎይታ። ራካፓኔ ማንቴ ለባባስያ ካፓያዲ ላማንቶሮ ለባባባባባባሴ። ጥዑም መንፈስ ተመስገን፣ መንፈስ ቅዱስ ተመስገን። ሕያውነትካ፣ ሕላውነትካ ጎይታ ኣብዚ ቤት ስለ ዘሎ ተመስገን። ሪካፓያ ዲላ ማንቶሮ ለባባሴ። ከማኻ ዝበለ ኣምላኽ የለን። ሃሌሉያ። ካብ ልበይ ፈትወካየ፣ ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። እፍቅረካየ ካብ ልበይ ፈትወካየ፣ ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ሃሌሉያ። የሱስ ስምካ ይባረኽ። ኣሕዋተይ፣ ንሕና ቤቱ ክንሰርሕ ከለና ንሱ ቤትና ክሰርሓልና እዩ። ዳዊትሲ ንኣምላኽ ቤት ክሰርሓሉ ደልዩ ኣቑሑት ኣኪቡ። እግዚኣብሔር ግን እንታይ ኢሉ? ንስኻ ንዓይ ቤት ክትሰርሓለይ ሓሲብካ፣ ግን ኣነ እየ ንዓኻ ቤት ዝሰርሓልካ ኢልዎ። እግዚኣብሔር ይባረኽ። ቤት ኣምላኽ ክንሰርሕ ከለና ንሱ ኸዓ ቤትና ክሰርሕ እዩ። ሃሌሉያ፣ ኣሜን። ቤትክን ክሰርሓልክን እግዚኣብሔር፣ ጉዳይክን ክሓልፎ እዩ እግዚኣብሔር። ንስኽን ጥራሕ ንጎይታ ንበራ፣ ንስኽን ጥራይ ንጎይታ ሕጉሶ። ጉዳይክን ክሓልፎ እዩ እሱ። ኣሜን። ይሕለፎ ዶ? እስኪ ጉዳይክን ሃብኦ ንየሱስ። ጾርክን ደርብዮ ኩሉ ንየሱስ። ጾርክን ደርብዮ፣ ጉዳይክን ደርብዮ። ሃሌሉያ፣ ስምካ ይባረኽ። እስኪ ኢድክን ኣልዒልክን ኣመስግኖ። ናይ የሱስ ስለ ዝኾንክን ተሓጎሳ ብጎይታ። ናትካስ ብምዃነይ ይሕጎስ ኣለኹ እስኪ በልኦ ንየሱስ። ሃሌሉያ። ናትካ ስለ ዝኾንኩ ይሕጎስ ኣለኹ ጎይታ። ንስኻ ሃብተይ ኢኻ። ንሱ ጥዕናና፣ ንሱ ሃብትና፣ ንሱ ሰላምና፣ ንሱ ህይወትና፣ ንሱ ኩሉን ብኩሉን ንዓና። ስሙ ይባረኽ። ሃሌሉያ። ናትካ ምዃነይ የሐጉሰኒ ኣሎ፣ ናትካ ምዃነይ የሐጉሰኒ ኣሎ፣ ውሉድካ ምዃነይ የሐጉሰኒ ኣሎ፣ ውሉድካ ምዃነይ የሐጉሰኒ ኣሎ፣ ናትካ ምዃነይ የሐጉሰኒ ኣሎ፣ ውሉድካ ምዃነይ የሐጉሰኒ ኣሎ፣ ናትካ ምዃነይ የሐጉሰኒ ኣሎ፣ ናትካ ምዃነይ የሐጉሰኒ ኣሎ። ኣሜን። ናይ መወዳእታ እልልታ ጣቕዒት ንየሱስ። ሃሌሉያ። ስሙ ይባረኽ። ስለ ዝጸንሓና ግዜ እግዚኣብሔር ይመስገን። ጎይታ ብርኽ የብልኪ። ወዲእና ኣለና። ጽባሕ ክትመጹ ማለት 9:30 እዩ ክጅምር። ፌሎሺፕ ኣለና። ስለዚ ግዜ ኣዲኩም ክትርከቡ ኣለና። ካብ ናይ ደቂ 9:30 ክጅምር። እወ፣ ናይ ንግሆ 9:30 ክንጅምር ኢና።